በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰማይን ምድርን ባሕርን ኣብኣቶም ዝነብሩ ዝረአዩን ዘይረአዩን ዝፈጠርካ ሕያውን ዘለዓለማውን እግዚኣብሔር ኣምላኽና ነመስግነካ ኣለና። ቅዱስን ሕያውን ዘለዓለማውን እግዚኣብሔር ኣምላኽና ነዚ ግዜ ዝንዓና ኸውን ስለ ዝሃብካና ነመስግነካ። ኣብ ሂወትና ነዛ መዓልቲ እዚኣ ብኸምኡ ብጸጋኻ ብረድኤትካ ሰላማ ብርሃና ማያ ኩሉ ነገር ስለ ዝሃብካና ነመስግነካ። ከም ብዝሓ ኣበሳናን በደልናን ዕሽነትናን ዘይኮነ ብዓይኒ ምሕረትካ ስለ ዝጠመትካና ነመስግነካ። ቅዱስን ሕያውን ዘለዓለማውን እግዚኣብሔር ኣምላኽና ኩሉ ተረፈ ሂወትና ባርኽ። ስኻ ዘይትኸብረሉ ሓሳብ፣ ስኻ ዘይትኸብረሉ ዘረባ፣ ስኻ ዘይትኸብረሉ ተግባር ኩሉኻ ውሽጥና ጓሓፈልና። ስኻ ውሽጥና ከም ንጉስ ክብሪ ብደገና ከንቀጽሪ ሓዊ ኹነልና። ቅዱስ ሕያውን ዘለዓለማውን እግዚኣብሔር ኣምላኽና በረኸተ ነቢያት ወሃዋርያት፣ በረኸተ ጻድቃን ወሰማይት፣ በረኸት ትጉሃን መላእኽት፣ በረኸት ረድኤት ናይ ኣዴና ቅድስት ድንግል ማርያም፣ በረኸት ረድኤት ናይ ቅዱስ ሚካኤል ሊቀ መላእክት፣ በረኸት ኩሎም ቅዱሳን መላእኽትኻ ክፈለና። ቅዱስ እግዚኣብሔር ኣምላኽና ከምቲ ንመልኣኽካ መልኣኽከ ምሕረት ቀቅድሚኦም ልኢኽካ ንደቂ እስራኤል ካብ ከቢድ ባርነት ካብ ባሕሪ ዘሰጋገርካዮም ሕጂ እውን ንዓና ካብ ኩሉ ጸጋማትን ባሕሪ ሓጢኣትን ከተናግፈና መልኣኽካ ቅዱስ ሚካኤል ልኢኽካ ከተሰጋግረና ክትሕልወና ክትምዕቅበና ናባኻ ንምሕፀና ኣለና። ቅዱስን ሕያውን ዘለዓለማውን እግዚኣብሔር ኣምላኽና ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውፃሓራ ፍጠረሎም። ብሞት ስጋ ንዝተፈልዩና ገነት መንግስቲ ሰማያት ኣዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ደብሶም። ንኹላህና ኸ ዘስተውዕሉ ኣእምሮ ሂብካ መወዳእታና ጸብቐልና። ቅዱስን ሕያውን ዘለዓለማውን እግዚኣብሔር ኣምላኽና ጉባኤ ቅዱሳን ኣቦታትና ከም ዝባረኽካ ጉባኤና ባርኸልና። ሰማዕናዮ ቓልካ 30 60 100 ሰናይ ፍረ ኣብ ሂወትና ክፈሪ ክንነብረሉ ክንጸድቀሉ ክንድሕነለሉ ክንግልገለሉ ከነገልግለሉ ናትካ ቅዱስ ፍቓድ ይኹነልና። ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። ስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልካ ሓጢኣትና ክሓድገልና ናፍቅድ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። ናይ ድቃስ ጸሎት እዛ ሰዓት እዚኣ ምንባር ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ዕድመ ሰብ ትቝጸር። ናይ ምስጋና ጸሎት ንገባርየ ሰናያትን መሓርን ኣምላኽ ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰቲሩናን ረድዩናን ዓቂቡናን ተቐቢሉናን ራሕሪሑልናን ደጊፉናን ክሳብዛ ሰዓት እዚኣ እውን ኣብፂሕና እዩ እሞ ነመስግኖ ኣሎና። ሕጂ እውን ንዑ በዛ ቅድስቲ ዕለት እዚኣን ብኩሉ ዘበን ሂወትናን ብፍጹም ሰላም ክዕቅበና ንኩሉ ዝመልኽ እግዚአብሔር ኣምላኽና ንለምኖ። ኦ ጎይታና እግዚአብሔር ኩሉ እትኽእል ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነት ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና። ስለ ዝተተርካናን ዝረዳእኻናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝላሕራሕካልናን ዝደገፍካናን ክሳብዛ ሰዓት እዚኣ እውን ስለ ዘብፃሕካና ነመስግነካ ኣለና። ኦ መፍቀር ሰብ ነዛ ቅድስቲ ዕለት እዚኣን ኩሉ ዘበን ሂወትናን ንዓኻ ብምፍራሕ ብፍጹም ሰላም ክንፍጽሞ ካብቲ ሰናያትካ ክትበና ንሓትትን ንልምንን ኣለና። ኩሉ ቅንዓትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕጉን ጉህድን ዝኾነ ምልዓል ጸላእን ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታኻ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና። ምክንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይል ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልኻናን እምበርና ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ይቕሬታን ምሳኻ ማዕረም ዝኾነ ወሃብ ሂወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡናትካ እዩ
لومن كل ساعن نزل عالم عالم أمين. مزمور 51 وأملاخ كم تعبي محرتك محارني كم بزحر رحيخا أبساي دمسس كاب أبساي أصبعك حسبني كاب حاتياتي ون أنصحني أنا أبساي سلز فلتو حاتياتي كل قتيب كدميو نعخان بين خاطراي بدلكو أب كدمي خاون أكي قبركو بغالات كاغن عختكون تفرد كاون كتملخ إنه بكي تتنسكو نوي كاب حاتيات ولدتني نسخا نزغارد كايون نسور طب كان سلز جلس كالي نحق فتوها بسمع ذات نسجن نمو نسه تحاسبن نمو كابرد صعدو بهتان حقوسن تسمع نمو تندركو ما تعزمتي حقوسا نقص كا خاب حاتياتي كولو نبزلو أبسا وندمسسو وأملاخ صري لب فتر اللي كنوع منفس كاو الشي حدث كاب كرم قص كاي تدربيني قدس منفس كاي هبني بزمرحن منفس وندقفني شعو مقدخان بدلنياتات مهرومي تم تطراتر تخانا بخاخ من الاسيوم وأملاخ مدحني كاب عدادم ما ناقفني لساني يوم بصدق خاخ تحقوسيا وقويتاي أفاي مسقانا خاخ نقرسي كنا فري كفت مسوات بها بلكاني لمسوات محرار وناي تبهقوني خا تبهقون تتخون قنا مقرب كل كان يري مسوات اكزابير تحت منفسيو أملاخنا تحت لوهان لبي عين عقوني وقويتان سيون بحقوس كاسناي قبرلا مكابياتات يروساليم الندقا شعوب مسوات صدق بزحر مسوات قربان بهك بلكايو أما سوي خاونا روحو قرب الكايوم هالي لويا صلوت دكاس نكرسوس نقسين أملاخي نقربلو حتى أتيك حد قال لك اللي منه سلغالات وكزافير استمس قنيهون الشيخ حونا دياقون صامويل مزمور داويت مبل 230 أدينا إلسابيت مزمور داويت مبل 230 حدن ممر سارة نتس عندها حليخي مزمور داويت مبل 230 كلتن كتصلي لنا أدينا إلسابيت مزمور داويت مبل 234 حونا دياقون صامويل مزمور داويت مبل 237 أبوي مرقيتا مزمور داويت مبل 240 حدن ممهر سارة مزمور داويت مبل 240 كلتن أدينا إلسابيت مزمور داويت مبل 240 شدشتن أسيل كنا بصحاه حري دحني كفتني حاونا دياقون صامويل مزمور داويت مبل 248 عاود كاخد تصلي لنا غير يكون حوا مزمور 148 هللويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያት ኣብ ልዕሊ ማያት ዘለኹም ማያት ኣመስግንዎ ንሱ ኣዝዩ ተፈጢሮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ኸ ኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕ ኩልኹም ኣቱም ሓውን በረድን ኣስሓይታን ግመን ቃሉ ተስልጥ ህወብላን ኣቱም መኽራንን ኮራቢትን ኩልኹም ፈረይቲ እዋምን ፅሕድታትን ኩልኹም ኣራዊትን ኩልኻትኩም
እንስሳ ለመምትብሉ ነፈርት ዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓብዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ ሃሌሉያ دنيا أغدي أبي مرقي تحصل لي وانجيل كم بقولنا مدينة ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ቁጽሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽንናዕ እስራኤል እውን ይጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ቅዱስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስ ኣተው ስሞን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዒንተይካ ብረኣያስ ሕጂ ከም ዝዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣለና نزلعلم علم امين آمين ኣብ ክፍልታት ጸሎት ኣዴና ኤልሳቤጥ እንሆ ኣብ ቅድሚት ፈራድ ክቀውም ተዳልየ ኣለኹ ኣራይ ክፍልታት ጸሎት እንሆ ኣብ ቅድሚት ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነንን ንፍርድን ብቑዕ ስለ ዝኾነ በበዚ ሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሰየ ጌዜና ኣብ መሬት ትነብሪ ካብ ሃለኹሲ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሓንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን ኣሜን መምህር ሳራ መዋዕል ሰብ ዘይውዳእ ራይት መዋዕል ሰብ ዘይውዳእ እዚ ዓለም እዚኣ ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንጹር ዝኾነ ምክንያት እንተለወክ ነይሩ ግን እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስትቕላዕ ኣብ ሓጢኣት ዓራት ተሰጢሕኪ ካብ ኣብቲ ሸለልተኛን ከዳእ ስጋኺ ከለኺ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸ በቲ ኣዝዩ ዘፍርህ መንበር ፍርድኻ እስንብድ ነቲ ዘለዓለማዊ ፍርድኻ እውን እንብርከ በቲ መለኮታዊ ነጸብራቕ ብርሃንካው እንቀጥቅጥ ኣለኹ ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ እብል ኣለኹ ይዜኒ ወዘልፈኒ ወላለም ዓለም ኣሜን ኣሜን ሓውና ዲያቆን ሳሙኤል ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያ ክትቁልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ያርሕቕ እዮ ነቲ ሓመምቲ ነፍሰይ ብኾንትነት ኣዝዩ ሃለዋት ኣጠፊእዋ ኣሎ እሞ ናብ ጸሎትን ምንቕቓሕ ናበግስ እያ ምክንያቱ ንስኺ ከኣሊተ ምሕረትን እቲ ልምና ኣላይት ኣደ ኢኺ ኣደ ምንጪ ህይወተይ ህይወትን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ሃሌሉያ ኣሜን ሃሌሉያ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናያ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይትፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓለይቲ እዚ ንዘለዓለም ተድሕነናን ተዕቁበናን ኣሜን
ወጎይታ ብሩኺኻ ሞ ፍርድኻ መሃረኒ ወጎይታ ብሩኺኻ ሞ ሓቅነትካ ኣረዳእኒ ወጎይታ ብሩኺኻ ሞ ክብርኻ ብርሃለይ ወጎይታ ምሕረትካን ዘለዓለም ይነብር ወጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆቤ ስለ ዝኾንካ ይትንፀገኒ ወጎይታይ ንዓኻ በዲለ እዮ ሞ መሓረኒ ንነፍሲ ኣድሕናን እናበልኩ ፅሊ ኣለኹ ወጎይታ ኣባኻ ተወኪል ኣለኹ ሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ጸጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካን ንዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባኣሎምን ኩሉ ሰዓት ንዘለዓለም ዓለም ኣሜን ልዑል ጎይታ ባእኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣዴና ኤልሳቤጥ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀሉ ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽ እዩ ኦጎይታ መሐረና ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ኣሜን ስሉስ ቅዱስ መሐረና ስሉስ ቅዱስ መሐረና ስሉስ ቅዱስ መሐረና ጎይታ ኃጢአትና ሕደገልና ወጎይታ በደልና ይትጸብጽበልና ወጎይታ አበሳና ይቅረበለልና ወጎይታ ንሑማት ዝብኻ ብፀሓዮሞ ምእንቲ ቅዱስ ስምካ ኢልካ ፈውሶም ወጎይታ ነቶም ዝሞቱ ቦታትና ናዴታትና ናሕዋትና ናሓትናን ከዓ ነብሶም ዓርፍ ካብ ሓጢአት ንጹህ ዝኾንካ ጎይታ መሐረና ወጎይታ ካብ ሓጢአት ንጹህ ዝኾንካ ጎይታ ርዳእና ልማንና ከዓ ተቐበለልና ክብርን ምስጋናን ብፍጹም መዓር ቅድስና ንዓኻ ይግባእ ኣሜን ወጎይታ መሐረና ወጎይታ መሐረና ወጎይታ ባርኸና ወጎይታ ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበርና ፈተና ይተእትወና መንግስትን ሓይልን ክብርን نزل ناتك أيما أمين وادينا قدس دنجل مريم بناي قدس جبريل ملاك سلامتا سلام لكي بحلينا خد دنجلي خي بسقاخون دنجلي خي أدك زابير قويتا سراويت سلام لك الله سغي خابنست برختي خي فرخر سغوم بروخي أم لتسقاك زابير مساخي وفي السيت داسي بالكي حتياتنا خد قلنا نفكر ودخي يسوس كريستوس من تانا محرت لمن لنا نزل عالم أمين سقا قويتان أن مدحينا نيس كريستوسن فقراء أملاغن حبرت منفس قدوسن أبصر هاسيون أبلع القدسان أبوتاتنا هواريات كم زورده حجون أبلع علينا أبلع لخلهم من عزفن دربن كوانير سلغالات وزاهر استمسقنا يخون آمين حاولنا دياكون ساميل مسقانا نقدس رنجل مريم مسقانا نقدس رنجل مريم وقدست ملت ጸጋ ሁሉ ጊዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ሓድገልና ናብ ፍቅሪ ወድኺ ጸሎት ናዕርግልና ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላሊት ናብ ወድኺ ኢየሱስ ክርስቶስ ብሕርገት ሓጢአትና ክጽግወና ለምንልና ኦ ናይ ሓቂ ንግስት ድንግል ሰላም ንብለኪ ሆና አማኑኤል አምላኽና ዝወለድ ክልና ኹርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምትሓድገልና ኣዘክርና አሜን መምህር ሳራ መተው ጸሎት ሃይማኖት ኦ አደ ሐቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ አምላኽ መድኃኔ ዓለም ስለ ዝወለድ ክልናን መጺኡኻ ንነፍስና ስለ ዘድሃነና ነመስግነኪ ወጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሐዋርያት ሞገሶም ንሰማዕታት ተኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንኃጥኣን ህድገት
ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። እጎይታ መሃረና፣ እጎይታ መሃረና፣ እጎይታ ባርኸና። ኣሜን ኣሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወልዳ ኣዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ዘይተፈጥረ፣ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምንሰብ ምንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መፅሓፍቲ ከም ዝተፃሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግስቱን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅዱስ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር። ኣሜን። ወይ ደከ ጠፊኡ ዳ ተረኺዱ ዳ ዚኸ ኦ ጎይታ ጸሎትና ሰሚኻ ሓጢኣትና ሕደገልና። ክርያላይሶን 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 ትርያላይሶን ትርያላይሶን ክርያላይሶን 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 ትርያላይሶን ትርያላይሶን ክርያላይሶን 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 ትርያላይሶን ክርያላይሶን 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 ትርያላይሶን ክርያላይሶን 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 አዴና ኤልሳቤጥ ቅዱስ ቅዱስ አራይ ቅዱስ ቅዱስ ስማዕ ደለኹ እወ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻን በልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ይኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን። ኦ ኣምላኽ ኣባና ሕደር ንበደልና የቕረታን ምሕረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብምፍላጥ ብዘይ ምፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና። ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአቆበከ በዛነ በከመ ምሕረትከ አምላክነ ወአቆበከ አበሳነ በከመ ምሕረትከ አምላክነ ወአቆበከ አበሳነ
وقويتا بقعات قبرنا خمزيلنا خنا مسجنك تنبر أبونا سمكا يقدس من قستغا تمسا قد كاهم تاب سمايكم دما مدريهن علة تنقرانا لما هبنا احنا نزبدلونا بدلون كان زحدقنا لهم بدلنا أبسانا دقلنا انكا كل خفاد احنا ننبرنا فتنا يتأتونا بتحد ودخا منقستن حيلن كبرن نزل عالمنا تكايما أمين وادينا قدس نقل ماريا بناي قدوس جبريل ملاغ سلامتا سلام لك بحلينا خدنقل لخي بسقاخون دنقلخي عدك زاهر قويتا سراويت سلام لك الله سخي خابن استبرختي اخي فرخر سخون بروخي وملئتا سقاق زابهر بساخيو وفسيت داسي بالكي حاتياتنا حد قلنا نفكر ودخي إيسوس كريستوس من تانا محرت لمن لنا نزل عالم عالم أمين ناين السحا صلوت أوغيتا أبزا معالت زيا أبكد ميخا بتقبار يخون بقال بحساب يخون بخله واساتنا زحاتا أنايو نسخا رحرحون مفكر سبن سلازخونكا من تقدس سمكالكا تعرقنا نحدقلنا وأملاخ بسلام كنحدر سلام مويت ليتها بنا أبزانا يدقاس قزينا كاب كل چنقتنا صاقبرنا كاب كل خفاءتن كاب كل فتنا صلاءن كحلونا خاء ناي سلام ملاخكا لآخلنا بسقان برحرحين تمفكر سبزخونا حد ودخا قويتانان مرحينان يس كريستوسن اتمؤون مسؤون كبرن وداسين قرمان زلوكا معريخا مزخونا وهاب هيوت منفس قدسن مسقانان يقباكا حجن نزل عالم عالم آمين دحر نفس وكف ساعات زصلى صلوت وقويتا محارنا محرتكا ونابزحلنا واب نفس وكف ساعات قزين اب سماياتنا مدرن بخبرات السجدلكا كريستوس من أملاخنا بعلنا ويحي تعكستن بزح محرتن سنيات زتملاخا روحن نتمانز قدام يوم حاتيات إنياتاتون التمحر نحات ابن السحات مليس بهوات كنبرن برموتو زيت دلي ما انت تزي صبيهم زلو تسفى سمايات كرهبون كلهم نابدحنا تتعدم وقيتا بزا ساعات زيانا بكل ساعاتات لما انا تقبل هواتنا كان علنا إذا أزاد كاخن قبر مرحنا منفسنا قدس سقانا حساباتنا ننصه تمنيتنا ونسمر حمامنا فوس حاتياتنا حدقلنا أو كل خفاء حزن سكيات لبن ردانا بهلونا ونكن عقاب بقدسات ملاختها حلونا ناوهدات امنات كان من رحمة انتي نابت زي مرمر زي وسنن فلتات كاخن بزح عدلنا نسخا نزل عالم بروخيخا آمين آمين سلازنا برنا نايت صولوت كيزين إكزابير أملاخنا خبرن مسكاناني بصحايو نحجد ما كان فقاد أملاخ نلو معاربي على أسران 1 نوفمبر بجز دما 13 حدار كم تقول كيزي أب نفس وكف عربي ببيت كريستيان ناز وهابنا تمرتي مصنعة مصحف قدس نوم دما مقتلتاناتو ملك يعقوب معرف 4 كن مهارينا نتا نباب حاونا دياقون ساموئيل ملك يعقوب معرف 4 كاقطر 1 كساب 10 كتم ببلنا خا ما مارزنت أسعب عبيلكي كاب 10 1 كساب 10 شوحات كتم ببلنا ناب دياقون حاونا ساموئيل እቲ ኣብ ማእከልኩም ዘሎ ውግእን ባእስን ካበይ ዝመጽእ ዘሎ ካብቲ ኣብ ኣካላትኩም ዘሎ ዝዋጋእ ዘሎ ፍትወት ስጋኹም ደይኮነን ትምነዩ እሞ የብልኩምን ትቐትሉን ትቐንኡን እሞ ሓንቲ እኳ ክትረኽቡ ኣይከኣለኩምን እዩ ትበኣሱን ትዋግኡን ኣለኹም እሞ ስለዘይለመንኩም የብልኩምን تلموني هم مو بفتوة سقاهم انت ختزروا بخوفو سلزلمنكم اي تقبلون اخم اتن زموتي فغرنا اتن زموتي فغرنا عالم سين املاخ سلم مخانو دو اي تفلتاني خن امبارك فتاوى عالم مخان زدلي نسو سلا املاخ يو زخون ويس اتتصحف دو بخنتو زبل زلو يمسلكم اتي ابانا زحدرو منفس كسع كنقدو حرر يبليو نسو قنا ابزيحو سقا يهب
ስለዚህ ድማ ኣምላኽ ንዕቡያት ይጻረሮም ንትሑታት ግና ጸጋ ይህቦም ይብል እምበኣርሲ ንኣምላኽ ተገዝእዎ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ ንኣምላኽ ቅረብዎ ንሱ እውን ክቐርበኩም እዩ ኣቱም ሓጥኣን ኣእዳውኩም ኣጽርዩ ኣቱም ሰብ ክልተ ልቢ እውን ልብኹም ኣንጽሁ ተሸገሩን ጓሃዩን ብኸዩን ሰሓቅኩም ናብ ብኽያት ሓጎስኩም እውን ናብ ሓዘን ይለወጥ ኣብ ቅድሚ እግዚኣብሔር ትሕት በሉ ንሱ እውን ልዕል ከብለኩም እዩ آمين. ቃለ ሕይወት ይስማዓልና ቃለ ሕይወት ይስማዓልና መንፈስ ቅዱስ ሓደ ኣምላክ ኣሜን ኣቱም ኣሕዋተይ ነንሕድሕድኩም ኣይትተሓማምዩ እቲ ንሓዉ ዝሓሚ ወይስ ኣብ ሓዉ ዝፈርድ ነቲ ሕጊ ይሓምዮ ኣብ ሕጊ እውን ይፍረድ ኣብ ሕጊ ካብ እትፍረድ ገና ፈራዲ እምበር ገባር ሕጊ ኣይኮንካን እቲ ሕግን እቲ ከድሕንን ከጥፍእን ዝኽእል ሓጋጊ ሕጊ ፈራድን ሓደ ንሱ እዩ ኣብ ብጻይካ እተፈረድካ ንስኻ እንታዋይኻ እትፈርድከ ንስኻ እንታዋይኻ እስኪ ሕጂ ኸ ንስኻትኩም ሎሚ ወይስ ጽባሕ ናብታ ከተማ እቲኣ ንኺድ እሞ ኣብ ዓመት ንግበር ክንነግድን ክንረብሕን ኢና ትብሉ ንስኻትኩም ነቲ ጽባሕ ዝኸውን ኣይትፈልጥዎን ኢኹም ኣይ ህይወትኩም ደኣ እንታይ እያ ንቁሩብ ግዜ ተራእያስ ድሓር ዝበንን ትኪ ኢኹም ጎይታ እንተፈቐዶ ንሕና እውን እንተኣሊና እዚ ወይስ እቲ ክንገብር ኢና ኣብ ክንዲ ምባልሲ ሕጂ ገና ብምጅሃርኩም ትምክሑ ኣለኹም ከምዚ ዝበለ ኩሉ ትምክሕቲ ክፋእ እዩ እምበኣርከስ እቲ ሰናይ ምግባር ዝፈልጥ እሞ ዘይገብሮ ንኡኡ ሓጢኣት ይኾኑ እዩ ስለ ቃላት እግዚአብሔር ይመስገን ኣሜን ቃለ ሕይወት ተስማዓልና እምበኣር ንሕጂ ከም ፍቓድ ኣምላኽ ዕለታዊ ትምህርቲ በቦና ኣበይ መርጌታ ክወሃበና እዩ ንዖም ተዛራቢ አንደበት ንዓና ድማ ደስተውዕል እዝነ ልቦና ይሃበና እግዚአብሔር ናበቦና راي كما يسانيهم كلهم حزب እግዚአብሔር بدقامي اتخصاب الساعة زبدحنا سلام عقيبو بز قدوس أقلقلوت كنساتف زردعنا زدقفنا العلباري فتارينا أملاك قدوسان ناي بحر مسقانا يبصحيو كم فقاد እግዚአብሔር أبز حلفة جزينا معرف سلسته لسان كام الدابن سماياون مدراون طبب زبل ريئو منيروم لومي كم فقاد እግዚአብሔር نريئو معرف 4 እዩ معرف 4 خا كمتي كنسمعو بحواتنا حاونا دياقون ساميل حبتنا رزنت التبابلنا أب سلسته أرستي خفيل وزلو أتي قدامي نعلم مفكار نأملاخ مثلاي أب علم ربحاخ تركب تقمخ تركب زناخ تركب جنزب كتركب إلكا أنصار حق እግዚአብሔር مخاد أزي تعرك علم كخون زدلي نأملاخ مثلاي زبل إتا كلايت خاخ أب 11 أب حوكا مفراد كم زي قبا إلو تاسال سيتخا تمكحتي كم زي قبا اتزمكح بإግዚአብሔር يمكح سلازبل تمكحتي كم زي قبا إنا كنرئي خم فقاد እግዚአብሔር كمتي لمودا قلقلتو حاونا ممرتخ مريم ترجموا عدالي وسديدوا لنا له أبصلتكم كتذكروا يعقوب معرف 4 مأتوي وشتاوي وقئن منفساوي منزرنان
ምናልባት ንምንታይ እዩ መንፈሳዊ ምንዝርና ዝብል ዘሎ ካብቲ ስጋዊ ምንዝርና ክፈሊ እዩ መብዛሕትና ዘይርዳእና መጀመርያ መንፈሳዊ ሕሊናና እዩ ምንዝርና ዝፍጽም ንሱ ምስ ፈጸሞ እዩ እሱ ምስ ተቐበሎ እዩ ናብ ስጋዊ ዘሰጋግሮ ማለት ስለዚ ውሽጣዊ ውግእን መንፈሳዊ ምንዝርናን ኣብዛ ምዕራፍ እዚኣ ቅዱስ ሐዋርያ ያዕቆብ ካብቲ ኣብ ግዳም ዝረአ ጸገማት ናብ ውሽጢ ምንጪ ኩሉ ሽግር ማለት ናብ ልቢ ሰብ የእትወና እቲ ኣብ ማሕበረሰብና እንሪኦ ውግእን ባእስን ነጸብራቕ ናይቲ ኣብ ውሽጢ ነብስና ዝካየድ ዘሎ ውግእ ምዃኑ የጉልሕ እዚ ውግእ እዚ ድማ ኣብ መንጎ መንፈስን ስጋን ኣብ መንጎ ፍቕሪ ኣምላኽን ፍቕሪ ዓለምን ዝካየድ እዩ ቅዱስ ያዕቆብ ንዓለም ምፍቃር ምስቲ ሰማያዊ መርዓዊና ዝኾነ ክርስቶስ እንገብሮ መንፈሳዊ ምንዝርና ምዃኑ ብሓያል ቃላት የጠንቅቕ እቲ መፍትሒ ድማ ንስሓ ትሕትና ከምውን ሙሉእ ብሙሉእ ንጸጋ ኣምላኽ ምርካብ ምዃኑ ይምህረና እዩ ስለ ቃላቱ እግዚአብሔር ዝተመስገነ ይኹን ዳስተባህልናሉ ክንከይድ እቲ ኣቦና ያሬታ ሸራ ይኮነናሎ ሸራ ይኮነናሎ እንደብ ንዓያ ይረአየኒ ዘሎ እሺ እግዚአብሔር ይደግፍኩም يرأني ظنه هيك ما تعب هراي እግዚአብሔር ይደግፍኩም እግዚአብሔር ይደግፍኩም ካብ ሓደ ምዃን ክልተ ምዃን ሓይሽ ኢሉ ወይ ቃል ኣምላኽ ሞ ሕራይ እቲ ጸገማት እንታይ ምዃና ተኪሩ መፍትሒኡ ከኣኢሉ ንስሓ ትሕትና ከምውን ሙሉእ ብሙሉእ ንጸጋ ኣምላኽ ምርካብ ምዃኑ ይምህረና ኢሉ ምንጪ ውግእን ባእስን ምንጭ ውግእን ባእስን እቲ ኣብ ውሽጥና ዘሎ ፍትወት ስጋ እቲ ኣብ መንጎኹም ዘሎ ውግእን ባእስን ካበይ ዝመጽእ ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ይኮነን ትምነዩ ኢኹም ኣይትረኽቡን ድማ ተቐትሉን ትቐንኡን ኢኹም ክትረኽቡ ግና ኣይከኣለኩምን እዩ እግዚአብሔር ዘስተውዕሎ እምሮ ይሃበና ኣካብን ኤልዛቤልን ነተኽልቲ ወይኒ ክብሉ እዮም ናቦት ቀቲሎሞ ይትረፍ ዶ ርስቲ ናይ ናቦት ክወርሱ ነቲ ርስቶም ዝወርስ ዘርኢ ሓድጊ እውን ኣይረኸቡን ሓድጊ እንዳ ኣካብን እንዳ ኤልዛቤል ካብ መሬት ጸኒቱ ኢሉ ስለዚ እቲ ንረብሓ ኢሉ ናብ ሓጢኣት ዘእትወና ንዕውን ኣይንረኽቦን ኢና ኢሉ ትምነዩ ኣይትረኽቡን ኢኹም ኢሉ ይሁዳ ን30 ቅርሺ ክብል እዩ ንጎይቱ እሸይጥዎ ነተን 30 ቅርሺ እውን ኣይተጠቕመለን ስለዚ ሐዋርያ ያዕቆብ እንታይ እዩ ንጠቕሚ ኢልና ካብ ኣምላኽ ንርሕቆ ነቲ ጠቕሚ ምስ ረኸብናዮ እውን ከምዘይ ንጥቀመሉ እዩ ስለዚ ትምነዩ ኢኹም ኣይትረኽቡን ድማ ተቐትሉን ተቐንኡን ኢኹም ክትረኽቡ ግና ኣይከኣለኩምን እዩ እስመ በቅንዓትሰ እይትረከብ ጸጋ እግዚአብሔር ቅዱስ ያዕቆብ እቲ ጸገም ካብ ካልእ ሰብ ወይ ካብ ደጋዊ ኩነታት ከም ዝመጽእ ጌርና ከነመኻኒ ኣይሓደገናን ብቐጥታ ናብቲ ምንጪ የመልክተና እቲ ኣብ ውሽጢ ዘሎ ዘይተገትአ ስጋዊ ባህጊ እዚ ፍትወት እዚ ንብዙሕ ነገራት ይኸውን ፍትወት ሃብቲ ፍትወት ስልጣን ፍትወት ክብሪ ወይ ፍትወት ስጋዊ ደስታ እዚ ትምኒት እዚ ኣብ ልብና ምስ ዝሰርጽ ንኻልኦት ከም መሰናኽል ወይ ከም መዕንቀፊ ጌርና ንሪኦም እዚ ድማ ናብ ቅኒ ሓሜት ባእስን ኣብ ዝኸፍአ ድማ ናብ ምቅታል ይመርሕ እቲ ውግእ ኣብ ዓለም ቅድሚ ምጅማሩ ኣብ ልብና እዩ ዝጅምር ዘስተውዕሎ እምሮ ይሃበና ህይወት ካብ እምሮ እያ ትፍልፍል እሞ ልዕሊ ኩሉ ንእምሮኻ ተጠንቀቐሉ ወደየ ልበኻ ሃበኒ
سقيلو دا كونكشن دي هو كونكشن أبي وما مثلا يا كلنا دي تفيونا تيتري إلسي قرب من الزبي أنت تحون كيف شفيت في ذا الخصوص بلوك غير كن اللخ مثلا كندي ما قلت دوي لي بس كهيجي دهر كندو دويل كذا يفوتي غافي كن الدواول اوف ايوه اوكي سمع لدو هو هره هو حجاجهم እሺ አውጽያትና ጸኒሓ غريتا ትልሙኑ ኢኹም ምእንቲ ኣብ ፍትወት ስጋኹም ክትጥቀሙሉ ኢኹም ትልሙኑ እሞ ክፉእ ጌርኩም ስለ ትልሙኑ ኣይተቕበሉን ኢኹም ኣዝና عشر أبيض ኣቤት شير يكون شير سكريم ሃራይ ሕጂ መፂዶ هو ሃራይ ትልሙኑ ኢኹም ምእንቲ ፍትወት ስጋኹም ክትጥቀሙሉ ኢኹም እትልሙኑ እሞ ክፉእ ጌርኩም ስለ ትልሙኑ ይረአ ኣሎ አይረና له هج اوكي جميروس او تواريز اوكي حجها هج ماتيولو እሺ ትልሙኑ ኢኹም ምእንቲ ፍትወት ስጋኹም ክትጥቀሙሉ ኢኹም እትልሙኑ እሞ ክፉእ ጌርኩም ስለ ትልሙኑ ኣይተቐበሉን ኢኹም ኢሉ እቲ ንልሙኖ ልማኖ ከም ፍቃድ ኣምላኽ እንተዘይኮይኑ ንኣብነት ዮሃንስን ያዕቆብን መምሃሪ ኮነና ሰብ ሰማርያን ጎይታ ምሕላፍ ስለ ዝኸልእዎ ብቕንዓት ጎይታ ቀኒኦም ንኣምላኽ ንክርስቶስ ክጣበቕሉ ኢሎም ሓሲቦም ከምቲ ኤልያስ ዝገበሮ ካብ ሰማይ ሓዊ ኣውሪድና ንሰማርያ ሓዊ ኸነንድዳስ ተፈቅደልና ዲኻ ኢሎም ምስ ሓተትዎ ክብሪ ንዝኽሪ ስሙ ይኹን እንታይ ኢሉ ናይ መንፈስ ምዃንኩም ኣይትፈልጡን ኢኹም ኢሉ ኣዝዩ ዝኸፍአ ነገር እዩ ድሮ ዕርጎት እዩ ማለት ጌጋ ሰሪሕኩም ጥራይ ዘይኮነስ ናይ መንፈስ ምዃንኩም ኣይትፈልጡን ኢኹም ናይ መንፈስ ምዃንና እንደዘይፈሊና እንታወት ምዃንና ክንፈልጥ ኣይንኽእልን ኢና ስለዚ ሐዋርያ ያዕቆብ ኣጥቢቑ ትልሙኑ ኢኹም ምእንቲ ፍትወት ስጋኹም ክትጥቀሙሉ ኢኹም እትልሙኑ እሞ ክፉእ ጌርኩም ስለ ትልሙኑ ኣይትቕበሉን ኢኹም ኣብዚ ድማ ስለምንታይ ጸሎትና መልሲ ከም ዘይረክብ ንጹር መግለጺ ይህበና እቲ ጸገም እቲ ዝልመን ዘሎ ኣምላኽ ለጋስ ስለ ዘይኮነ ኣይኮነን እቲ ጸገም እቲ ናይ ልብና ዕላማ እዩ ንስጋዊ ትምኒትና ንምምላእ እንጽልዮ ጸሎት ኣብ ቅድሚ ኣምላኽ ቅቡል ኣይኮነን ቅዱስ ዮሐንስ አፈወርቂ ነዚ ኸረድእ ከሎ ሓደ ሕያዋይ ኣቦ ዝፈትዎ ውሉዱ ክልሙኖ ከሎ ነቲ ዝጠቕሞ እምበር ነቲ ዝጎድኦ ዝቐትሎን ኣይህቦን እዩ ኣምላኽ እውን ከምኡ ጸሎትናን መንፈሳዊ ህይወትና ዝጎድእ ምስ ዝኸውን ኣይመልሰልናን ይብል ስለዚ ቅድሚ ምልማና ልብና ክንምርምር ይግባእ እዩ ምሕዝነት ዓለም ጽልኢ ኣምላኽ እዩ ቁፅሪ 46 ኣቱም ዘመውቲ ምሕዝነት ዓለም ጽልኢ ኣምላኽ ምዃኑ ዶ ኣይትፈልጡን ኢኹም እቲ ንዓለም ፈታዊ ክኸውን ዝደሊ ንኣምላኽ ጸላኢ እዩ ዝኸውን እዚ ካብቲ ኣብ መጽሓፍ ቅዱስ ዘሎ ኣዝዩ መሪር መጠንቀቕታ እዩ ዘመውቲ ዝብል ቃል ነታ ብጥምቀት ንክርስቶስ ዝተመርዓወት ነፍሲ ብፍቕሪ ዓለም ከመይ ገራ ንሰማያዊ መርዓዊኣ ከም ትጠልም ዝገልጽ እዩ እዚ መንፈሳዊ ምንዝርና እዩ ልብና ንኽልተ ጎይቶት ብማዕረኸ ፍቅር ኣይክእልን እዩ ምሕዝነት ዓለም ማለት ንስርዓት እዛ ሓላፊት ዓለም እዚኣ ምምራፅ ማለት እዩ ንሃብታ ንኽብራ ንፖለቲካኣ ንፍልስፍናኣ
لبخا مهاب ازد ما قتت او صلي املاخي كميسي اتعلم التخبره ابقد ما املاخ فنفن ايو زابير استوى عليها بلنا محزنة تعلم صلى املاخي 4 شديشن قزر شديشه املاخ نعبياتي معتهم يصاررهم نتحتات غنا صغا يهبهم ذات قصزيا مفتح ناي كل منفساوي هوتيا تعبيد تقدمي تحاتيات كوينا لنفسي كاب املاخ التسليا عبوي سب بناتو طبب بناتو حيلي بناتو صدق سلازوكل نصغا املاخ معزو يعزو املاخ دما يصاررو مالت صغو يخلوي سيطان بتعبيد كم زودقي على الصحفات نقرنا مالتي تحتنا دخامنا مفلاتن ابقر ما املاخ ملؤ بملؤ موكالني لكع كمتي زبان مدري نزنا متقبل تحتنا لبدما نمولكوتاو صغا يقبل كمتي ابات يدروس زبلو تحتنا مسزنا يقبري نسماي كتاتوكا تخيل عباي بري وي عباي افدق اياي مقدن السحن محداسن شوعات 7 ابز قدس يعقوب حدا بحدا نتنا باملاخ انملسلو مقدير ينا نا املاخ تجزو از مالت نفقادنا اب تحت فقاد املاخ مئتاو مالتي نديابلوس تصاررو مو كباخاتكم كهدمي ديابلوس حيال زمسل قبل علتهم تحتاتن نا املاخ تجزون جناس سلطان يبولون بامنت بملكت مالت امرت مسقل بصومن بصلوتن نقاومو ناب املاح قربومو نسو نابخاتكم قربي ازيا تعباي تسفا نحنا حانت سقمتي ناو مسنسقم نسو اشحات سقمتታት نابانا يسقم እዚ مقراب زي بالنسحان بمسيرات بيت ክርስቲያንን እዩ ዝኸውን مقدن السحان محداسن اتم حتان اعداوكم اصريو اتم كلتل زلبخوم لبخوم انصحو ازي ناوشاون قداماون نصحنا يسوع زصرايا اعداو نصح قبرتات يملكت زنصح لب دما نصح حساباتن علاماتاتن يملكت تواردو حزنو بخيو ابقد ما املاخ تحت بلمو لعل كبلكمي ازي ناب حقنيا نصحا مالت نتي بحاتياتنا نأملاخ زحزننا يوم حزان يسوع اتبن السحاز مسحزن نابت ملكوتاو مسننا عن نابت املاخ طرايز هو العلنان يوز مرحي نبصايكا اي تفردي قدوس يعقوب نخالوت مفراد نتني املاخ طرايز هونه سلطان ممنطال مخانو يتنكخ نحنا نقداماو غز طراينا نري املاخ غنا نلبن نخلاليتن يزمرمر حدا يتحقي زهبن زفردن اتحقي زهبنا املاخ طراي يكفرد زخيل نحنا نبصاينا مس نفرد نرئسنا ابلع الحق املاخ نسرع علونا اب كندي نخالوت نفرد ننفسنا خنمرمرن ما انت توم زقاقيون كنصلن يقبانا نزخا تكساص الرئيس الى مبوتاتنا سفيح بوتا هيبو ملوت منفساي هيوت مالت تعبيد اموصا مدبن فقاد املاخن سلا صباح عيد فلطونيكم هيوتكم انتايا نقرب غزي تراياس دحار زبنن تكيهم 4:14 حواريا قدوس يعقوب بخلت حيالات حقتات غيرو نزي تعبيد زي قالصو مسا زي مفلات سلا صباح عيد فلطونيكم سب بتحط فلطاتون نحنت ساعاتكا انتاي كم زقاتم كفلت اي كلني بار بزي فقاد املاخ نحد عمت ملؤ مدى موسى عشنتي عدما هيوتكم تبنن تكيا ازي مثالي ازي حيالي هيوتنا كم تنقوا ترايو صحاي مسبرقات زطف هفا وي قم يا حصار زيت دقم كمون ازيات افافيتيا اذا حساب زي ابيت ክርስቲያንና ዘሎ ዝክረሞት نموت مذكار زبل تمرتي يقول له كم تقدسان ابوتات زمهرنا وترو نموت مذكار نتحتنا يعبيو نتعبيت دما
يقاتلاي بزحات أبوتات منفساويان أبوتات سلسته نجار كل جزء زذكرون عنا خاخن ذكرونا حدا رازبلنا السن كأنتها ساعتها نفس من نسجا قويم قدم እግዚአብሔር ጻአተ ፍትህ ማአፈ እግዚአብሔር ይብ ስጋና ነፍስናን ዝፈላልያሉ ደቂቅ ወይ ህሞት ንፍርዲ ኣብ ቅድመ ኣምላኽ እንቆመሉ ካብ ኣፍ ኣምላኽ ከዓ ንዘለዓለም ዝኾነ ናይ ቦይ ብሩኻት ወይ ከዓ ሃካያትን ኩፋኣትን ዝብል ክልተ መልሲ እዩ ዝመጽእ ንሕና ይንፈልጦ ናብታ ሰዓት ኣምላኽ ጥራይ ዝፈልጣ ነዚአን እንዳዘከርዮም ምስ ዓለምን ፍስቦታን ምስ መናፍስቲ እከይ እንዳተቃለሱ ዝነብሩ ተዓዊቶም ከዓ ንዘለዓለም ብክብሪ ዝዝከሩ ተሳዒሮም ዝወደቁ ወዲቆም ተነሲሖም ዝተንስኡ ኣብቲ መጽሓፍ ኣቦ ብብዙሕ ገድሊ ይገልጾ ማለት ትዕቢት ኣብ ምውፃእ መደብን ፍቓድ ኣምላኽን ኣብ ክንዲዚ ጎይታን ተፈቐዶ ብህይወቱን እንተጸናሕና እዚ ወይቲ ክንገብር ኢና ክትብሉ ይግባእ ነይሩ ኢሉ ኣብ ቁፅሪ 15 ኢና ዘለና ጎይታን ተፈቐዶ ብህይወት እውን እንተለና ብዘይ ፍቓድ ኣምላኽ ዋላ ሓንቲ ብዘይ ባዓይ ዋላ ሓንቲ ክትገብሩ ኣይትኽእልን ኢኹም ስለ ዝብለና ካልኣይ ከዓ ወኩሉ ዘፀውዓ ስም እግዚኣብሔር ይድህን ስም እግዚኣብሔር ምፅዋዕ ከዓ ንዓና በረኸት ስለ ዘለና ከም ፍቓድ ኣምላኽ እንተወጢእና ከዓ ኣምላኽ ኣሳልጦን ቅንዕናን ፍጻሜን ስለ ዝህበና ንሕና እንተፈቐዶ ጎይታ እንተፈቐዶ ንሕና ከዓ እንተለና ኩሉ ግዜ ክንቋፀር ብዛዕባ ፅባሕ ብዛዕባ ድሕሪ ፅባሕ ክንዛረብ ከለና ጎይታ እንተፈቐዶ ንሕና እውን እንተለና በቃ ሓፃርያ ግዜ ትወስድ ኣይኮነትን ጎይታ እንተፈቐዶ ንሕና እውን እንተለና ፅባሕ ቤተክርስትያን ክንመጽእ ኢና ጎይታ እንተፈቐዶ ንሕና ከዓ እንተለና ፅባሕ ዝንዝን ክንገብር ኢና እዚ እዩ እቲ መፍትሕን ናይ ሓደ ክርስቲያን ቅኑዕ ኣረኣያን እታ ጎይታ እንተፈቐዶ ብፍቓድ እግዚኣብሔር ትብል ቃል ኣብ ባህልናን ኣብ ህይወትናን ልምድ እኳ እንተዘይኮነት ትርጉማ ኣዝዩ ዓሚቕ እዩ ናይ ኣምላኽ ልዑላውነት ምእማን እዚ ማለት ኣምላኽ ኣብ ልዕሊ ህይወትናን መደብናን ሙሉእ ስልጣን ከም ዘለዎ ምእማን ትሕትና ድኻምናን ህይወትናን ኣብዚ ዓለም እዚኣ ሓፃር ምዃና ምፍላጥ እዩ ቅዱስ ኣቡነ መቃርዮስ ዓቢ ሓደ ግዜ ሰይጣን ብብዙሕ ግዜ ፈቲኑ ምዃኑ ምስ ኣበዮም ሓደ መዓልቲ ኦ መቃርዮስ ጓሳ ኣባጊዕ ካዳ ኣበየ ኣለዋ ኢሉ ሓቲትዎ እንታይ ክብል ደልዩ ሰኣን ዝምህሮም ሰኣን ዝመርሖም ሰኣን ዘነስሖም ይጠፍኡ ኣለዎ እሞ ከድካ ነባዓጊዕኻ ጓስየን ኢሉ ሓላይ መሲሉ እዩ ቅዱስ ኣቦና መቃርዮስ ዓቢ ኣነ ካብተ ነጣል ሓደ ምዃነ ይፈልጥ ኣባጊዕ ኣብ ዘለዎ ግን ሕያዋይ ጓሳ ይፈልጥ ኢሎም መሊሶምሉ ኣነ ግን ካብተ ነጣል ሓደ ካብቶም ሓጥኣን ሓደ ምዃኑ ከምኡ ክብልዎ ከለዉ ኣቦና መቃርዮስ ዓቢ በረኸቶም ይሕደረና ሰይጣን ልክዕ ከምቲ ኣብ ሓዊ ዝኣተወ ብላስቲክ ክጨባበጥ ከሎ እቶም ሰራዊቱ ይርእይዎ እሞ እንታይ ኮንካ ኢኻ ከምኡ ኮንካ መቃርዮስ ሓደ እዩ ንሕና ግን ብዙሓት ኢና መቃርዮስ ኣብ በረኻ ይነብር ንሕና እውን ኣብ በረኻ ኢና ዘለና መቃርዮስ ይጽሊ ንሕና እውን ንጽሊ ኣለና እንታይ እዩ ኢሎም ምስ በልዎ መቃርዮስ ዝስዕረና ብትሕትና እዩ ንሕና ትሕትና ከይንገብር ግን መንፈስና ከምኡ ኣየፍቅደልናን ኢሉ መሊሱሎም ስለዚ ትሕትና ማለት ድኻምናን ህይወትናን ኣብዛ ዓለም እዚኣ ሓፃር ምዃና ምፍላጥ እዩ ክብሪ ንዝኽሪ ስሙ ይኹን ሰባት እኳ እንደዘይፈለጥዎ ሓጢኣተይ ካባኻ ዝስወር ሓጢኣት ግን የለን ኩሉ ነገር ትፈልጦ ኢኻ ኢልካ እቲ ሕሊናና ዝመስከረልና ሒዝና ኣብ ቅድሚ ኣምላኽ ምቕራብ ማለት እዩ ምውካል ተውክልቲ ምግባር ኣብ ኣምላኽ ምጽጋዕ ኣብ ኣምላኽ ምእማን እዩ ንመጻእየይ ኣብ ኢድ ሓደ ሕያዋይን ጥበበኛን ኣምላኽ የረክባ ኣለኹ ማለት እዩ ስለዚ ንተኣምኖ ሰብ ሕፃን እኳ ሕፃን ኣደ ኣይተውድቐንን ኣይተደርብየንን ኢሉ ስለ ዝኣምን ኣብ ሕቑፉ ኣዲኡ ዕረፍቲ ይስምዖ እዩ ፍጥርቲ ኣደ ደኺማ ወይ ዝኾነ ክትፍንዎ ትኽእል እያ ግን ብተፈጥሮ ኣሚኑ እዩ ስለዚ ትምውካል ንብል ኣብ ኢድ ሓደ ሕያዋይን ጥበበኛን ኣምላኽ የረክባ ኣለኹ በቃ እሱ እዩ ጓሳይ ሽግረይ ይርኢ ኣሎ ፀገመይ ይርኢ ኣሎ ድኻመይ ይርኢ ኣሎ ሓጢኣተይ ይርኢ ኣሎ ኢልካ ኣብ ትሕቲ ዝኾነ ይኹን ኩነታት ናብኡ ምውካል
እዚኣ ከም ልሙድ ልሳን እንጥቀመላ ቃል ዘይኮነት መግለፂ ናይ ልብና እምነት ክትከውን ኣለዋ እዩ። ቁጥሪ 16 ሕጂ ግና ብትዕቢትኩም ትምኩሑ ኣለኹም ከምዚ ዝበለ ኩሉ ትምክሕቲ ክፉእ እዩ። ኣምላኽ ዘይብሉ መደብ ኣምላኽ ዘይብሉ ስራሕ እዚ ክፉእ እዩ። እቶም ህዝቢ ኣምላኽ ንባቢሎን ምስ ወረዱ ኤርምያስ ከም ቃል ኣምላኽ ድሕሪ 70 ዓመት ኣምላኽ ክበፅሓኩም እዩ ክብልዎም ከለው እቶም ሓሰውቲ ነቢያት ከዓ ድሕሪ ዓመት ክትወፁ ኢኹም ካብዚ ይብልዎም ነይሮም። ናይ እግዚኣብሔር ግን ኣይኮነን። ሕጂ ግና ብትዕቢትኩም ትምኩሑ ኣለኹም ከምዚ ዝበለ ኩሉ ትምክሕቲ ክፉእ እዩ። ሃዋርያ ያዕቆብ ነቲ ተግባሮም ስም የውፅኣሉ እዚ ትምክሕቲ እዚ ካብቲ ዓለማዊ ትምክሕቲ ዝተባህለ እዩ ዝምንጩ እዚ ድማ ክፉእ እዩ ይብሎ። ስለምንታይ ኣምላኽ ካብቲ ናቱ ዝኾነ ቦታ ንኣምላኽ ካብቲ ናቱ ዝኾነ ቦታ የውርዶ ንሰብ ድማ ኣብቲ ናቱ ዘይኮነ ቦታ ይሰርዖ። እዚ ነቲ ናይ ፈጣርን ፍጡርን ቦታ ምቅያር ስለ ዝኾነ ኣብ ቅድሚ ኣምላኽ ክፉእ እዩ። ትዕቢት ኣብ ምውፃእ መደብን ፍቓድ ኣምላኽን ብኣርስኸ እቲ ሰናይ ምግባር ዝፈልጥ እሞ ዘይገብሮ ንዕኡ ሓጢኣት። ቁጥሪ 16 ናይ መወዳእታ ጥቕሲ ማለት እዛ ጥቕሲ እዚኣ ንኩሉ ትቅድሚኣ ዝተባህለ ትምህርቲ ትድምድሞ። ሕጂ እቲ ቅኑዕ ነገር እንታይ ምዃኑ ተማሂርና ኣለና። ንሱ ድማ ኣብ ኩሉ መደባትና ንፍቓድ ኣምላኽ ምእታው እዩ። ነዚ ሓቂ ዝፈሊጥና ብሸለልትነት ዕሽሽ ምስ እንብሎ እዚ ሓጢኣት እዚ ንዝተኣዘዝናዮ ዘይምግባር ሓጢኣት እዩ። ሲን ኦፍ ኦሚሽን ይኸውን። ሓጢኣት ማለት ክፉእ ምግባር ጥራይ ዘይኮነስ ነቲ ክንገብሮ ዝግባአና ሰናይ ነገር ፈሊጥና ዘይምግባር እውን ሓጢኣት እዩ። ስለዚ ሓደ ሰብ ብትሕትና ክመላለስ ከም ዘለዎ ፈሊጡ ብትዕቢት ክመላለስ እንተመሪፁ ኣብ ቅድሚ ኣምላኽ ሓጢኣት ይገብር ኣሎ። ዘይግበር ምግባር ኣበሳ ይበሃል። ዝግበር ዘይምግባር ከዓ ሓጢኣት ይበሃል። ኣበሰ ኢሉ በደለ ይብል፣ ሓጠአ ኢሉ ከዓ ሰኣነ ይብል። ኣበሳ ወሓጢኣት ክብል ከሎ ነቲ ክንገብሮ ኣይትግበርዎ። ንኣብነት ኣቦና ኣዳምን ኣዴና ሔዋንን ካብኣ ኣይትብልዑ ተባሂሎም ካብኣ በሊዖም ኣቢሶም ማለት ኣቢሶም እዩ። ዝግበር ዘይምግባር ነቲ ኣምላኽ ግበርዎ ዝበለና ዘይምግባር ከዓ ሓጢኣት ይበሃል። ሓጠአ ማለት ሰኣነ ፍረ ጽድቂ ፍረ መንፈስ ቅዱስ ዘይብሉ እዩ። ከምተን ደናግል ዝበደልኦ በደል የለን። እቲ ክገብርኦ ክማልኦ ዝግብኦን ኣብ ቀንዴለን ዝኸውን ዘይቲ ስለ ዘይተማልኣ ግን እንታይ ኮይነን ሓጢአን ስለ ዝሰኣና ምግባር ጽድቂ ስለ ዝሰኣና ከዓ ናብቲ መርዓት ገንሸል ክሳተፋ ዕድል ኣይረኸባን። ካብዚ ከም ዝሰውረና እግዚኣብሔር ክብርን ምስጋናን እግዚአብሔር ኣምላኽ ይኹን። ንመልእኽቲ ቅድስት ቤተ ክርስቲያን ጽኒኢልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ጽኒኢሉ ይስማዓኹም። ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ንዝተረፈ መደባት ኣውደ ምህረት አሁን
محور أبغى أفعل مزمور زمرت اللي سبق مسمار أزعت مع الله سلام سمع الله هذا هو الشيء نبغى عليه ونسمع لنا مزمرت اللي دخاف إخوات نعم أبغى أفعل المزمور يسمع له حزب أملاك يسمع له يشتري لنا بلد مصن سمع لنا اوكي حراي كساب زتخاخل لنا حونا دياكون محاري نا ابناء مزمور غزينا بس احنا زلنا نمزمور زتدالهم بفلاي كازميركم زي تفلتو لو ما عنده وي زي تفلتا لو مي بمزمورنا املاح كنمسغنو نا املاح كبر املاح كنجلص نبلو عدل كنبكم ملكت غبارو تاغزينا خنتكمل الله صاحب حونا دياكون محار زعريلنا يسمع له خدو هو أبونا حراي أنا هيبكا زي ودعك كزمردو حراي صبو مع هو والمنفس قدس أحد أملاك آمين هيبكا زي ودعك ألبو زي سانك مهركا زي هللك فلت كمو مخانك وتاي تمسكن لك يسوس لب لك هيبكا زي ودك عالبو زي سانك مهركا زي هللك فلدي كمو مخانك كويتاي تمسكن لك يسوس لب لك هيبكا زي ودعك عالبو زي سانك مهركا زي هللك فلدي كمو مخانك كويتاي تمسكن لك يسوس لب لك آمين آمين عندنا ممر سارة زمار ملات يسمع لنا آمين يغريتا أنا مزا واي فاي قرب كبل صنيحة زنقع إلى صنيحة بزا مزمور دارقا خلاتنا جن فلتاينا مثلني فتا قد متتصحف ندوزا أزماش ممر أوكي هيبكا زي ودعك ماشي عالبو زي سانك مهركا زي هللك محيركا زي هللك ماشي يفلت كم مخانك آمين قويتاي تمسكن بلك يسوسي لألب لك ماشي زمار ملات يسمع لنا ممر آمين هيبكا زي ودعكا ألبو زي سانكا محيركا زي حللكا يفلتي كومو مخانكا قويتاي تمسكن بلكا يسوسي لعل يبلكا يا تبل دعمت مزمور عبيت كريستياننا ون بزح جزية سمعكم ما تخونيهم الشيء كان فقاد أملاك نزع مزمور كان مصحف قدس تغسي بمتكاس بمسارة مصحف قدس كان استنتنا مدركنا بقبائه
ዲያቆን ሓወይ እሺ አሁን ዲያቆን ሳሙኤል ተቕሲ እኳ ይዘከርክዋን ምናልባሽ ክትሕግዘኒ ወይ ካብ ማሕበር ክሕግዙኒ ኢድካ ትዝርግሕ እሞ ንህያው ዘበለ በረኸትካ ተፅግቦ ትብል ክዝክራ ይከኣልኩ እንታይ ጥቕሲ እዩ ምዃና እሺ ክንደሊ ኢና እስኪ ድገማ ኢድካ ትዝርግሕ ንህያው ዘበለ በረኸትካ ተፅግቦ መዝሙር ዳዊት መበል 145 16 እሺ ቃል ሕይወት ተስማዕልና አቦይ መርጌታ ዲያቆን ሓውና ቃል ሕይወት ተስማዕልና መዝሙር ዳዊት መበል 145 ቁጥሪ 15 16 መዝሙር ዳዊት 8 አማይና ዓለም 9 መዝሙር ዳዊት 8 ወእግዚአብሔር ጎይታና ስምካ ኾን ኣብ ኩላ ምድሪ ክንደይ ግሩም እዩ አሜን ቃል ሕይወት ተስማዕልና አዴናይን ዓለም መዝሙር ዳዊት ምዕራፍ 8 ፈቅዲ 9 እሺ ካልኦት ግደፍኡ ባዕለይ ከላዕለይ ተኣኻትብ ሂብካ ዘይውዳእካ አልቦ ዘይሰኣነካ ምሒርካ ዘይሕለለካ ይፈልጥ እየ ከምኡ ምዃንካ ጎይታዬ ተመስገን እብለካ ኢየሱሰይ ልዕል ኣብለካ እሺ ካልእ ኣስተንትኖ ይብልናን ሂብካ ዘይውድአካ ብሎ ኣሎ ምንም ዝሰኣነካ ነገር የለን ምሒርካ ይቕረይልካ ዘይሕለለካ ይፈልጥ እየ ከምኡ ምዃንካ ስለዚ ተግባርካ ከዓ ጎይታይ ተመስገን እብለካ ኢየሱሰይ ልዕል ኣብለካ እያ ትብል ማማ ጊዴና ከዓ ጥቕሲ ሰዲዳትልና ኣላ መዝሙር ዳዊት መበል 138 ቁጥሪ 7 መነንብበልና መዝሙር ዳዊት መበል 138 ቁጥሪ 7 ማማ ጊዴና ስለቲ ናይ ኩሉ ግዜ ተሳትፎኺ እግዚአብሔር ይዕዚዙ ይባርኽኪ ክንደይ ኢልካ ዲያቆኔ መዝሙር ዳዊት 138 እወ ቁጥሪ 7 ብማእከል መከራ እኳ እንተ ኸድኩ ንስኻ ሕያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ አሜን መዝሙር ዳዊት መበል 138 ፍቅዲ 7 ዲያቆን ሓወይ ወደይ እሺ መምህራይ መዝሙረ ዳዊት 86 ቁጥሪ 7
جميل نسخافت ملسل لي خامو بمعلت تصوابا كصواعكاي وእግዚአብሔር ካባ ማልክት ዝመስለካ ይልቦን ከም ግብርታት ቃውን ከቶ ይልቦን ወእግዚአብሔር ዝፈጠርካዮም አሕዛብ ኩሎም መጺኦም ኣብ ቅድሜኻ ክሰግዱ ንስምካውን ከኽብሩ እዮም አሜን አሜን መምህር ሳራ ቃልዎ ተስማዕልና መዝሙር ዳዊት መበል 86 ቁጥር 7 ዓሰርተውን ካብ 7 ክሳብ 10 ክሳብ 10 ወንስኻ አብይን ተአምራት ትገብረን ይኻሞ አምላክሲ ንስኻ ጥራይ ኢኻ አሜን ቃልዎ ተስማዕልና እሺ ድተዳለና አንተ ሐሊና ሂብካ ዘይውዳእካ አልቦ ዘይሰአነካ ሚሒርካ ዘይሕለለካ ይፈልጥ የኸሞ ምዃንካ ጎይታዬ ተመስገን ብለካ ኢየሱሰይ ልዕል አብለካ እሺ ዝተዳለና ተሐሊና ከይኮልፈኩም ቅልጥፊልና ጊዜና ክንጥቀመላ ናብቲ ናይ ሎሚ ትምህርቲ ምእንቲ ክንከይድ እሺ ማማ ህይወት ጥቅስ ሰዲዳትልና አላ ወንጌል ዮሐንስ ምዕራፍ 14 ቁጥሪ 27 كان ببايا مس صحفو سديدات لنا سلازلا وانجيل يوحنس معرف 14 قطر 17 سلام أحد قلكم سلاميون اهبكم علخو اتعانا زهبكم زلخوس كمتي علم اتهبو ايكونن لبهم اي شبرن اي سنبدن يعتبل ماما يوتك عليه وتسمع لنا አራይም ባር ካለ ተወሳኽ ሐሳብ ተዘየለ كان فقاد أملاخ ناي مزمر أستنتنا نحجب زخاخ لنايو ناي لومي زنبرة تمرتنا ملكتي أيكم معرف 4 كاب قطر حدا كسافت سامي إنا تماهيرنا نازلهم مستمهرنا يو كان استنتنا ديسكاس كنقبرلو حسابنا خنهب انت استنتينا انت ردينا انت تماهيرنا حساباتنا مسقوبة ايه كنكافل مدرخنا باخميو مدرخ نايقوبة ايه حجي نخوانا حتى تلكم كا عم وداتا حتى احنا حتى تنخيلينا مجمر تاقين كان استنتن ملكتي يعقوب معرف 4 كاب حدا سام وداتا اينا تماهيرنا لومي تدليوا قطر خندزي اوصلي بولوني كاب زدار انا خنستنتن نخيلينا أنا حتى استنتنا لهني الشمامر أب قطر 3 ماشي تضمنوا يخم مود بفتوى سقاكم أنت كت زروو بخف لي
كفو غيركم سلا تلمنوا هو كفؤ غيركم سلا تلمنوس أي تقبلون لذي كن لما الناس زين انتزي تقبلنايو نفسنا نحتت اتأتسألوت ناسي كنا مجد غيرنا دينا تسألينا إلنا نفسنا انتحتت ناس مورد بلد أخوون كاب أملاك زمنايو كليونا إلنا كاب نقبل تزلمن تايو جيزيون دينوه انت كوينو أملاكسي بقول انت لمنايو نايمو هلا قال نجر كابايدو قودي الناس نفسنا مهتاسي قرب يحجزنا أخواني اللي حاسين صبا ممر سارة قالي وتسمع لنا ملكتكم معرف 4 وتر 3 ولا منا عند حري تدي تسمعنا عند حر تدي دونجينا سي كم تزقبا غيره دو يلمن علخو انتاي قدلت كوغدي لخون الناس نفسنا خاخن حاتت يقبأنا يا تبلنا عند الله ممر سارة قالي وتسمع لنا صبا استنتنا مر الشي قالوت لكن حاول اشتري ماكينة سمعت لي الشي حاونا ديكون قرماي جابير مسجن أكون عليه وتسمع لنا قال امين حاول تعرف مرحلة كيبارة جابير مسجن امين تا 4 بحمد الله أختي كستنتنا كاتي تسبرني يا ما خلكم زلوا وجين ورا وجين سي ويبأسن كابي زمت كاتي أبا كلاتنا خوين زواج زلوا تابنا كرنا هون أبص زين زلنا يو نحنا خلطات أنا نسوي أنا خمسة خندد سيطان سخاقون خمسة لها جريري هكا سحاوها قد عرّا بس كارت نجارات كم بدلنا جرس تسيا قبلنا أملاح ذهبنا أملاح زبلنا خمسة بونا حمورنا تنحسي كم تماريسي مريت زناب كهرم كل أتوقع كله ساعة عيتا سلزلنا ماذي جي أتين إحنا من تعيدنا بكل خير كن سر اللي في قبرنا سر اللي بنسكنها كل جزء فتوتنا جزء رأسها فتوت ما أملاح زي كونس فتوت ناس كاتر حسنا تحسن بسبب كتو الدغ وأنصار مخدم اللي سيلك أحد القاعس كن في قال زبلنا كن تذهبنا لبي تقرأ ورا زحاسبة تحس زبالة سونقات حاطين وإذا ما حرق أقرأ ورا تحاسبين بتشدينا إحنا تحس بالبعض كن كابول لزمت زولتي كابي تينا كاب فتوت جزار ويقول كاب جزار سنا ويكا بس ناي سيطان عصيغانا خينو بزح دواقع عنا جولي نقر قل أتي إكزابيهن ناي بحكي نعملا كل منوز قبا مرانا بزلوم قيد زلنا كم حمرة تسرس لا سحب تزياسي معنا خمي يرتروا نخال زي كون زوم نونغونا زبطاتنا نازلو تحادي ودي قصيد حادي يقوم بلوز قبا فارا أبتناسو هم زلنا أبتنا إفسر حراج تشيسي بسون كنت حاركو زخور كنت خودسي بس ناي قزا تعرق إنك خيركا بزوع قيزا حورة تسونا مالتي مستحادو وقنمو قال مستبهار شعو وأنا نقدس كاو زبل بزح بعصي بزح حلق مريء اللي مالتي تتعرض إلك غيرك نامنتاي ناي بعصي غير كان مسخاتنا كا أمشي حاز الله نعطي اللي قدر زبرات حساسرة عبزي تلالة حرقات وطن مالتي سلزي كم منفساون كم ناي إكزابير كاني أبانا بلو مريد ناس الله بونت بسن كتر لبنا بزح نقرات كم سبعنا نو إن عند كون سقبانا قل بسن كتر لبنا نسوهات كل سان دابلنا فلا عن نبقى أسيز لنا الله أربلنا إكزابير نزم حبس لذهبنا الله نمسكن يا امين رفاق يكون حوي قد خينا بزح ربي شيخوني لا تصبق قالي وتسمع لنا حاونا ديكون قرماي الشي قالوت ጊዜና እንጠቀመሉ ፕሊስ ሁል ጊዜ የለና 38 ደቂቃ አለ እግዚአብሔር ይብናሎ ጊዜና እንጠቀመሉ ቁጥር ክንዚ አውጸለ ይበሉኒ ዳንበብኩም ከተሰንትኑ ትቆል ይሁን
ዲያቆን ሓወይ ኣነ ሓሳበይ ክምሽተይ ዲያቆን ሳሙኤል እሺ እግዚአብሔር ይመስገን ኣምላኽ ስለ ዝፈቐዶ ሕጂ እውን ይምህረና ኣሎ ኣብዛ ፍቕዲ 15 ሓሳበይ ክምሽተይ እሺ ፍቕዲ 15 እንታይ ኢና ክንብል ዘለና ኢለና ጎይታ እንተፈቐዶ ንሕና እውን ብሂወት እንተሃሊና ኣብ ስክሪን እውን ኣላትካ ምናልባሽ ተጥዒማትካ ኣረ ጎይታ እንተፈቐዶ ንሕና እውን እንተሃሊና እዚ ወይስ እቲ ክንገብር ኢና ኣብ ክንዲ ምባልሲ ሕጂ ግና ብምጅሃርኩም ትምክሑ ኣሎ ከምዚ ዝበለ ኩሉ ትንክሕቲ ክፉእ እዩ መብዛሕትኡ ግዜ ልምቲ ኣይኮነትን ኣባና ከምዚ ክገብር እየ ናብቲ ክኸይድ እየ ኢና ንብል ማለት እዩ ስለታ መዓልቲ እቲኣ እንታይ ሒዝና ኣላ ከም ዘለና ንፈልጦ የብልናን ስለዚ እግዚኣብሔር እንተፈቐዶ ንሕና እውን ብሂወት እንተሃሊና እግዚኣብሔር እንተፈቒድዎ ኢና ከምኡ ንገብር ማለት እዩ ልክዕ ከምቲ መብዛሕትኡ ግዜ እውን ንብላ ዝኾነ ሓዘን ድሕሪ ኣጋጢሙስ ሕማቕ ተረኺቡ ንብላ ማለት እዩ እዚኣ ልክዕ ከምኣ ተመሳሳሊት መብዛሕትኡ ግዜ ንጥቀመላ ኢና ማለት እዩ እግዚኣብሔር ስለ ዝፈቐደ ልክዕ ከምታ ፍቓድካ ትኹን ኣብታ ኣብ ሰማያት ትነብር ኣቦና ኢልና ክንፅሊ ከለና ፍቓድካ ከምታ ኣብ ሰማያት ዝኾነ ከምኡውን ኣብዚ ምድሪ ይኹን ፍቓድ ኣምላኽ ፍቓዱ እንተኮይኑ እዩ ክንገብሮ ንኽእል ስለዚ እንተዘይኮይኑ ግን ፍቓድ ኣምላኽ እዩ እንተዘይገበርናዮ እውን ፍቓድ ኣምላኽ እዩ ኢልና ኩሉ ግዜ ነዚ ከነስተንትኖ እሞ ክንነብረሉ እንተዘይኮይኑስ ንጀሃር ኢና ዘለና ወይ ንምካሕ ኢና ዘለና ማለት እዩ ኣምላኽ ይሓግዘና ኣሜን ንሓንቲ ከዓ እንታይ እትብል ንዲያብሎስ ተፃረርዎ ካባኻትኩም ክሃድም እዩ ንኣምላኽ ቅረብዎ ንሱ ከዓ ኣበየነይቲ ፍቕዲ እያ ዘላ ፍቕዲ 7 እምበኣርስ ንኣምላኽ ተገዝእዎ ንዲያብሎስ ድማ ግና ተፃረርዎ እሞ ንሱ ካባኻትኩም ክሃድም እዩ ፀላእ ሰናያት ኩሉ ግዜ እዩ ኣብ ዙርያና ዝዘውር ከም ዝጓዝም ኣንበሳ ኢልዎ ትቃሉ ማለት እዩ ስለዚ ንሕና ብቃሉ ቃል ኣምላኽ ሒዝና ብፀሎት ብፆም ብፀሎት ከምዚ ክንመሃሮ ፅናሕና ክንፃረሮ ንኣምላኽ ክንቀርቦ እሞ ኣምላኽ ከዓ የእዳው ዘርጊሑ ኩሉ ግዜ ዝቕበል ኣምላኽ እዩ ናባይ ንዑ ኣነ ኣቶም ኩልኩም ዝፅዕሩ ፆር ዝኸበደኩም ናባይ ንዑ ኣነ ክዕርፈኩም እየ ኢልና ፆረይ ቀሊል ስለዚ ንዲያብሎስ ክንፃረሮ ብቃል ኣምላኽ ሒዝና ቃል ኣምላኽ ሒዝና ከም ፍቓዱ እናተመላለስና ዲያብሎስ እንተዘይኮይኑ ዲያብሎስ ክንስዕሮ ይንኽእል ኢና ክስዕረና እዩ ኩሉ ግዜ ኣይኮነን ከምኡ ኩሉ ግዜ እዩ ዝፍትነና ንሕና ግን በቲ ቃሉ ጌርና ንእምሮና ክንምግብ ከም ዘለና ከም ፍቓድ ኣምላኽ ክንመላለስ ከም ዘለና የተረድየ እሞ ዝተምሃርናዮ ብጥና ይሕድሮ ቃልዮ ተስማዕልና ዲያቆን ሓወይ ኣሜን ቃልዮ ተስማዕልና ሓውና ዲያቆን ሳሙኤል መልእክቲ ያዕቆብ ምዕራፍ 4 ቁጥሪ 15 ቁጥሪ 7 ይኸስተንትነልና ፀኒሑ ቃልዮ ተስማዕልና እሺ ካልኦት ኣብ ስክሪን ስለ ዘሎ ቁፅሪ ክንደዚ ኣውፀለ ይበሉኒ ከውፀልኩም እየ ወይ እውን ካብ ሞባይልኩም ካብ መፅሓፍ ቅዱስ እናረኣኹም እውን እናንበብኩም ኣትሊስት ሓንቲ ጥቕሲ ከተስተንትኑ
أنا حنت انتاشمو كستنتن زي بزعبا زي حجي دياقون ودنا كبلو زنهم بارس أملاح تجزو نديابلوس كنا تتصارر ومو نسو كواختكم كحد يتبل كم مسكرنتون كجبر دلي مكنياتهم بزح جزء الشيطان كفتنا نخلو بدقناي بزعبهم كنتنا كنحسب كنفرح يتقبرنا نعم بزحتو جزء بتصالوت يقبر مو بقى نعملخ نعخه يبكى إلي دهريو ولا انت بالكو كيتنا انكبلن ادل ايون دقيسه كحدر لني املاك كهلوم إلي اندهر دقيسه املاك كم زامننا يودما احفرناني اخللهم مالتي الشيطان ግን كل شيء كمزي وي امسيوم تكوينهم وي قال ነገር بالتليفون دولنا انت سينايم جلس كونو احسبناني كل شيء كمزن تكونوا أبز كمزن انت عينات انتاش ممكن مبزحتو جزي بولد زوريو سلازخونس نولد يتقم انت خويني لي كزارب دلي زلخو سلازي أملاخ نسخة مسؤومي خاد ملاكتك سديد كاختلومي خاد أنا هجي كابزي خيدي زقبرو نقاري بنا كده داكي سيغن كهدر علاني سلازي بزوح جزي كساب جمتي السر حالو سلازي أملاخ يزنا እንተ ተጻሪርናዮ ካባና ይሃድም ማለት እዩ እቲ ፍርሕስ ይገድፈና ንኣምላክ ግን ብፅኑዕ ኢልናስ ክንኣምኖ ኣለና አሜን ነመጻራ አለይወ ተስማዓልና አሜን እታ መበገሲት መለክታይኩም ምዕራፍ 4 ቁጥር 7 ያ ነይራ ከምዛ ክንሰምዓ ጽናሕና ኸ ንጽርትያ እግዚአብሔር ነዚ ክንገብር ይደግፈና አሜን ንዛት ብልያ ጽናሕኪ መምህር ሳራ ኣብ ካልኣይ ውግእ ዓለም ኣብ ኤውሮጳ ብፍላይ ከዓ ኣብ ጀርመን ኣዝዩ ሕማቅ ኩነታት ኣብ ዝነበረሉ ደብዳብን ሓያል ኩናትን ኩሉ ሰብ ኣብ ትሕቲ ቢንቶ ኣብ ትሕቲ ገለ ተሓቢ ይውዕል ነይሩ ሕጂ ሓንቲ ዓባይ ኣደ ኣረጊት ሰበይትን ኣዝየን ንኣምላኽ ደኣምና ኣብ ገዝአን ክሲኢለን ኮፍ ኢለን ደቂሰን ማለት እዩ ኣብ ገዝአን ውዕላ ኣብ ገዝአን ሓድራ ጃኣቢን ከይደን ዘን ኣደ ዘን ጎረቤት ኢሎም ተሻቂሎም ድሓር ምስ ረኸብዎን ወኣትን ኣደ እዚ ኩሉ ቦምባታት ኣብ ርእሲ ሰብ ዳዘነበሲ ንምንታይ ክንደይ ትሕባኣ ነብሲ ክንደይ ተትሕና ኣብዚ ትሕቲ ቢንቶ ኣብቲ ትሕቲ ገለ ምስ ህዝቢ ክንሰኣው ተሓቢእክን ደይ ተሕልፎኦ ኢሎመን ሰንካ እንታይ ኢለን ዋ እቲ መጽሓፍ ቅዱስ ሓላዊኻ ኣይታኸስኒዩ ደይኮነን ድብል አሜን እንድሕርሱ ይሕልወኒ ተሃልዩ ንሱ እንድሕር ፈጠጥ ኢሉ ድሓድር ሃልዩ ሲ ያለና ክልቴና ፈጠጥ ኢልና ንሓድር ክድቅስ እምበር ኢለን በቃ ከምዛ ክትብልያ ፀናሕክ መምህር ሳራ እንድሕር ንኣምላኽ ኩሉ ነገር ካሂብካዮ ካብቲ ናትና ሓለዋ ናቱ ሓለዋ ይዓቢ እሞ ፍጥንቲ እምነት ክንገብራ እግዚአብሔር ኣምላኽ ብፀጉ ይደግፈና አሜን አሜን ቴንክ ዩ አሜን እሺ ስድራ ኣምላኽ ጊዜ ኣለና ጊዜና እንጠቀመሉ ኣለና ዶ ቁጥሪ ክንዲዚያው ፀለይ በሉኒ ወላ ዳንበብና እንዶ ኣንቢብናስ ከምዚኣ ትብል ዘላና ወላ ንድገማ ሰቕሲ ትርጉም የብላን እዛ ኣብ ስክሪን ደላና ኣብነት ቁጥሪ 8 ስንታይ እያ ትብል ዘላ ኣቶም ሓጥኣን ኣእዳውኩም ኣፅርዩ ኣቶም ክልተ ዝልብኹም ልብኹም ኣንጽሁ ክልተ ነገር ኣእዳውና ኸነፅሪ እቶም ክልተ ልቢ ዘለና ከዓ ልብና ኸነንጽህ ኢሉ መግለፂ ከዓ ገይሩሉ ኣሎ ከነስተንትን ከለና እውነት ዝተባህለና ኢና ወይ ፍሉይ ነገር ደስተውዓልና ኣሎ ውሽጡና ተንከፈና
ምስ ሂወትና ዝተኣሳሰር ነገር እንተረኺብና ከዓ መግለፂ ጌርና ንኸነብሎ እምበር ንጹር እዩ ነቲ ናይ ውሽጣውን ግዳማውን ንጽህና ይጽውዕ ኢሉ ኣእዳውኩም ክብል ከሎ ልብኹም ክብል ከሎ ልቢ ነቲ ናይ ውሽጢ ኣእዳው ከዓ ነቲ ግዳማዊ ሕጂ ዝፀረየ ኣእዳው ክብል ከሎ ንንጹህ ግብርታት ንጽቡቕ ተግባር ብእዳውና ብዙሕ ነገር ክፉእን ሕማቕን ስለነዓይ ነቲ ዕዮ ነገር ነቲ ግብሪ ዝምልከት ነታ ዝፀረየ ኣእዳውኩም ኣፅሪ ብምባል ክፉእ ከይንገብር ክፉእ ከይንሰርሕ ይዛረብ ነቲ ልብኹም አንጽሁ ድበሎ ከዓ ንሓሳባትን ዕላማታትን ነቲ ካብ ውሽጢ ድምንጩ ነገር ዝምልከት ድማ ብንጹህ ልቢ እናበለ ልብኹም አንጽሁ ይብል ስለዚ ካብዚ ስክሪን ዳርኣና ወላሲ ነንብቦ ወላ ንዕኡ ንድጎሞ ምህላውኩም ከዓ ክንፈልጥ ባ እሺ ተጊዜ ናይ ጉባኤ ገና 16 ደቂቃ ኣለና ወይ ጠቕልል ኣቢልና ናይ ሎመሲ እንታይ ነይሩ ትርእስቲ ብሓፈሻ ኣብ ምንታይ ደተኮረ እዩ ነይሩ ኣነ ህቶለኒ እሺ መምህር እዚኣ ካብ ቁፅሪ 11 ጀሚራ ብዛዕባ ኣቱም ኣሕዋተይ ነህድሕድኩም ኣይትተሃማመዩ እቲ ንሓዊ ዝሓሚ ወይስ ኣብ ሓዊ ዝፈርድ ነቲ ሕጊ ይሓምዩ እዩ ኣብ ሕጎን ይፈርድ ኣብ ሕጊ ካብ እትፈርድ ግና ፈራዲ እምበር ገባር ሕጊ ኣይኮንካን እቲ ከድህንን ከጥፍእን ዝኽእል ሕግን ፈራድን ሓደ ንሱ እዩ ኣብ ብጻይካ እትፈርድ ንስኻ እንታዋይ ኢኻ ንጹር እዩ እንታሽሞት ሓደ ኣምላኽ ጥራይ ክፈርድን ከብልን ዝኽእል ግን ከእንታሽሙ እዚ ብዛዕባ ናይ ነፍስኻ ሓጢኣት ጥራይ ክትቆፅር ኣለካ ድዩ ወይስ እቲ ፍርድሲ ናትካ ሓጢኣት ከየበልካ ናትካ ሕማቕን ናትካ ሕማቕ ተግባራትን ከይረኣኻ ናይቶም ካልኦት እንታዋይ ኢኻ ንስኻ ንካልኦት ትፈርድን ካልኦትን ሓጢኣት ትፅብፅብን ማለት ድዩ ወይስ ስፍሕ ዝበለ እንታሽሙ እንተለዎ ክተብርሁለ ኢሉ እሺ መምህር ሳራ ኣበይ መርጌታ ኣብ መንጎና ስለ ዘለዉ ሰሚዖም ኣለዉ ከብረኽዋ እዮም ቃል ህይወት ተስምዓልና ኣብዚ 13 14 ከዓ ንዲያቆን እሺ ሻዴና ኢና ኣለ እስኪ ሕጂ ንስኻትኩም ሎሚ ወይስ ፅባሕ ናብታ ከተማ ኣቲና ንኺድ እሞ ኣብኣ ዓመት ንግበር ክነግድ ክንረክብን ኢና እትብሉሲ ንስኻትኩም እቲ ፅባሕ ዝኸውን ኣይትፈልጥዎን ኢኹም ህይወትኩም ደኣ እንታይ እያ ንቑሩብ ግዜ ተረኣያ ዳሕራይ ዝበንን ትኪ ምዃና ዘይትፈልጡን ኢኹም ይድብለና ደሎ ዓዲ ለዊጥካ ነጊድካ ክትህብትም ሓደ ነገር ክትገብር ፕላን ትገብር እቲ ፕላን ግን ምስ እግዚኣብሔር ኮንካ ትገብሮ ዘለካ ባዕልኻ ከም ትገብሮ ኮንካ ትገብሮ ሞ ከምቲ ንሰምዖ ዘለና ሓደ ቦታታት ዝግጅት ገለ ዝገብር ሰብ ኣብ መንጎ ምፅእ ኢሉ ኩለፍ ኣብ መንጎ ምፅእ ኢሉ ሓምም ከምኡታት ዓይነት ሽግራት የጋጥም
ካብ ኣምላኽ ፍቓድ ስለ ዘይኮነ ባዕልና ክንገብሮ ፕላን ስለ ነውፅኣሉ ስለ ዝኾነስ ኣምላኽ ይሓግዘና ነቲ ንገብሮ ፕላን ከምቲ ክትበሃል ዝፀንሐ ኣምላኽ ተፈቐዶ ከምዚ ክገብር ኣምላኽ ይሓግዘኒ ከምዚኣ ሓሲበ ኣለኹ እንዳበልና ክንከይድ ምስ ኣምላኽና ከምቲ ንመሃሮ ዘለናስ ኣምላኽ ይሓግዘና ክብርና ኣምላኽ ይኹን ብሩኽ ምሸት እዚኣ ክበዲለ آمين قالوا تسمع لنا عدينا هنا عالم يعقوب معرف 4 قطر 13 قطر 14 نتصور يتملختي مسنا حاونا دياكون ساميل وانت ما ساسالي قالوا تسمع لنا الشيخ علوت دي تساتفنا انتهى لنا حطون انتهى ليو علنا دو أنا خا أبزع مئتوي قال خبليه تاجيزي سقسق لزبلنا انت تبلدلا كان سو على لاس لدلو خيط بغير ما بريهم ماني روميم أبزع معرف زيا أبزع معرف 4 هاورا قدس يعقوب انتي جيرو نتي أبدقه ويدما أبقدام زرع كل صقمات كل شجر منچو خابيو إلو كاوشتي وشت تديتعيو دقة أيتعني سب حماق كجبر اندحرو خينو قدم حماق مقبارو مجمر تاي حاسبي نتر حاسب كايخا تتقبرو سلازي اتناي دقة صقمات كل جيزي منچي كاوشتي كاب لبيد منچو لبنا تديتعيو تقبارنا خا كتعي أيكلني لبنا اندحر تصبق حاسب كوينو نتي تصبق ده حسبنا يا خا خنا تقبرو إينا لبنا اندحري كفو أحاسب هاللي خا نتي كفو تقبار كا كنقبر إينا مالتي سلازم تايلو كابتي أب قدام زرعت صقمات نابتو وشتاوي منچو كل شجر مالت ناب لبسه بيتونا اتي أما حبرسبنا النريو وقم بأسن نتصبرع نايتا عوشت نفسنا زكايت زلو وقم مخانو يقول له أزغلو خيناتن شجرن عقرقرن أب عالم دلو كل مكران دمتس عوشت نفسنا وقق سلازلنا كفو تمنيت سلازلنا تعبي تشارا كنئي بزوح نجر قبر حاتي عتباهيلو تتصحيف دلو عوشت مستت أنسيو ناب تقباري قير ندقي وصتنا وشت امو كوينات وق عقرقر باسي مفنقال مسداد مقفع مئسار مسقاي بزوح نقر دمتس اوشتي بحساب مستتنس ايو تقبار كوينو خا عبدقة بزوح نقر زسعب از وق ازد ما اتوشت قدمنا يدقة وق قدمتنا يدقة شجر مجمارو اتوقعتي اتبعستي اتشجرتي اوشتنا يدي جمر السخاء امنغو منفسن سجان اتمنفس قدوس نجر يدلي
تسقى دما كفو تمنيت يدلي كفو نجاري منه كفو نجار حسب أمونغو فقرة أملاخن فقرة عالمن كعيلوه تبعاسا عوشتنا انتاي دخون أمونغو فقرة أملاخن أمونغو فقرة عالمن بتحادة وجن فقرة أملاخ لك مس أملاخ تنبر تدلي أملاخ زدلي تقبر تدلي تسقى ونجار كا فقرة عالم جزئي وخفو نجار كجبر كفو نجار كحسب كا يحلن مالتي سلازا عوشتها منفس كان سقى خان باس أمونغو فقرة أملاخن فقرة عالمن تغرقر عوشتها باس مسكونة بدحري ندق يواتس تغفو تمنيت تغفو سقى عند حرس عيرو عبدق خا تغفو نجار تغفو تكبر يسعر مالتي قدوس يعقوب انتايلو نعالم مفكار مست سماياوي مرعاوينا زغونا كريستوس ان قبرو منفساو منزرنا مخانو بحيال قالات يتنققنا مست سماياوي مرعاوي كريستوس بفغري بخرسنا بقال كيدان بمحرت بتصقى بدم تحاتيرنا انتمرعينا كلنا اندحري بتسقاو نجر تجازينا تسعيرنا انتايلو منفساو منزرنا ازي خبيد قال مالتي ازي دفرحي اتمفتحيو دماي لقميطلنا نسحا تحتنا كومو دما ملو بملو نتصقى املاخ مركاب مخانو يمهرنا يلو تامئتوي نتدسعب بزعبانتاي كمهر مخانو ازيا هين تتبكان تبقسكان تصبقت مئتويتيا اسا يخسنتن دلي امود اتاقا اب قطري 10 شوعات تود كلا كم زياتبل امباركس اتسناي مقبار زفلت مو زي قبرو نعو حاتياتي يخوني بوزح جزي انتايد مثلا نحنا اندحر سريغنا اندحر حاسينا اندحر زمينا بوزح نقر اندحري قالة تقبار اندحر غيرنا دحاتانا يمثلنا اسو تراجينا يكونان ولا حاتياتي تسراح نتسناي كتقبرو زقبئكا نقر النافلتكا فليتكا زي مقبار كاون حاتياتي رخانكا ازيا تقص ازيا ايلو نقول له تقدميا زتباهله تمرت تدمدمو نتخاب قطر حاده خساب قطر 10 شدش استباهلنا مالتي حجي تقنع نجر انتي مخانو تماهيرنا لنا حقي تحت كنبل كم زلنا نحنا انت حلينا املاخ انت فقيدوه كنبل كم زلنا لمينا دين نسمع عدلنا كاب كفو تمنيت نلمن سلازلنا إلو بزح تمرت مسمهارة 10 شدش قطرتات انتي له شعو نتقنع نجر انتي مخانو تماهيرنا لنا نسو دما اب كل مدباتنا نفقاد املاخ مئتاوي بآية تتمر نيرا نزا حق زفليتنا بشللتنت عشش مس انبلو ازي حاتيات ازي نزي تعزز كاير نايزي مقبار حاتياتي نزي استمهارنايو فليتنا تديجيرنايو ازي اخا بشللتنتنا بزي متقبارنا نتست تعززنا بزي مقبارنا زي سر حاتياتي زقا حاتيات مالت كفو مقبار تراي زي كونه نتي كنقبرو زقبئنا سناي نجر فليتنا زي مقبارناون حاتياتي سلازا حادثة بتحتنا خملالس كمزلو فليتو تحت كبل بتحتنا خملالس كمزقبا فليتو تماهيرو استوعيلو اندحر زي نبرو له خينه بتعبيت اندحر خملالس مريتو اذا سابزا ابكن مግዚአብሔር حاتياتي يقبرالو مالتي سلازي كتقبرو زي قبئكا نجر مقبار ابسايلو نتخد قبرو زقبئكا نجر نتقبر صدقي زي مقباركا حاتياتي إلو دمديم النامو نتام اتويتن ما دمدم تاني كبلن دليت صنيلكم سلسمعكم نكزابير عملاحات قبرو تصولت صنيلي يسمعكم الشي تنتريفن انا دلوا وحدات جيزيه قدمنا بصولت مسقارنا 10 دقائق اللوانا اتن فرقن نقبعي ايان ناباهم الشمبار اتي جيزي خنتقوملو تطويلنا تا جيزي سقيلا خاب تقصر ناي ممر ساراون حتو سلازلا ابونا نتا حتو مليسوم
ሓፈሻዊ ምክርን ማዕዳን ገይሮም ከዓ ብጸሎት ክዓጽውልና መድረኽና በቦና ስለቲ ዝነበረና ግዜ እግዚአብሔር አምላኽና ዝተመስገነን ዝተባረኸን ይሁን። ሰማዕናዮ ቃል ከዓ 30 60 ከምቲ ያዕቆብ ዝነበሮ ክነብረሉ ልዕሊ ኩሉ ክነብረሉ እግዚአብሔር ይደግፈና። ናይ ኣዴና ሳራ ሕቶ ኣብ ሓውካ ምፍራድ ከም ዘይግባእ ዝብል ካብ 11 12 ዘሎ ነዚያ እንተወሳኺ ብርህቲያ ዘላ ግን ተወሳኺ ሓሳባት ኢሉ ንኩላህና ከዓ ይጠቅመና ኢለ ይሓስብ። ስለዚ ኣብ ሓውካ ምፍራድ ማለት እንታይ ማለት እዩ? ብዙሕ ግዜ ብሕፅር ዝበለ ክርዳእና ይመስለኒ ይኸውን ኢሎሞ ዝብሉ እዚኣቶም ምንጪ ፍርዲ ወይ ምንጪ ሓሶት እዮም ማለት እዩ። እንታይ ኢና ክንገብር ዘለና ነቲ ምልክታት ምስ ረኣናዮ ዋላ ብዓለማዊ መገዲ ጎልደን ኮሽንስ ዝብልዎም ኣለዉ፣ ወርቃዊ ሕቶታት ዝብልዎም መዓስ ብኸመይ ከምዚ ተባሂሉ ከምዚ ተገይሩ ክብሉና ከለውስ መዓስ ብኸመይ ብመን ባዕልኻ ዲኻ ሰሚዕኻዮ ባዕልኺ ዲኺ ርኢኽዮ ዝብል ዞም ሓቅታት እዚኣቶም ናብ ሓቂ ይወስዱና። ግን ከምኡ ክንብል ትብዓት ንስእን ጠርጢርኒ ድዩ ከምዚ ኢሉ ዝሓተና ኣነ ቅሪበ እንዳ ነገር ኮ ዝብል ግን ብቃል እግዚኣብሔር መሰረት ክንሪኦ ምእንቲ እቶም ኣብ ዓለምና ዘይፍረድ ፍርዲ ዝተፈርዱ ካብቶም ብዙሓት ሓደ ናቡቴ ማለት እዩ። ናቡቴ ንኣምላኽ ፀሪፉ ንኣምላኽን ንንጉስን ፀሪፉ ዝብል ክሲ ተኸሲሱሉ እዩ ብዳርባ እምኒ ተቐቲሉ። እቲ ጉዳይ ግን ኣታክልቲ ወይንኻ ሃበኒ ንሓምሊ ክገብሮ ግራት ሓምሊ ክገብሮ ኢሉ ምስ ሓተቶ ኣከኣብ እቲ ተኽልቲ ወይኒ ሲ ንግራት ሓምሊ ክትገብሮ ዝኻባያ ርሕቆ ዝርስቲ ናይ ወለደ እዩ ንደቀ እየ ዘሕልፎም እዚ ስለ ዝበለ እዩ ገበነኛ ተባሂሉ ተፈሪዱ ማለት እዩ። ካልእ ናይ ጎይታና ኢየሱስ ክርስቶስ ፍርዲ ኣይሁድ ሕጋዊ መስርሕ እዮም ኣካይዶምሉ ማለት እዩ። ምክንያቱ ከሳስቲ ምፅኦምሉ ኣብ ፍርዲ ምፅኦሞ መሰኻኽር መስኪሮም ከምቲ ናቶም ሕጂ በቃ ሓቀኛ ፍርዲ ተኻይዱ ኢሎም እዮም ዝኣምኑ ማለት እዩ። ንሕሊንኦም ዘደናግርዎ ማለት እዩ። እስጢፋኖስ ከዓ ልክዕ ከምኡ ንኣምላኽን ንጉስን ክፀርፍ ከሎ ሰሚዕናዮ እዚ ሕጂ እቲ ሕማቕ ፍርዲ ኣይትፍረዱ ዝብል ማለት እዩ። ካልእ ናብዚ ፍርዲ እዚ ዘብፅሐና ጎይታ ከጠንቅቐና ዝደሊ ኣብ ፍርዲ ሰባት ጥራይ ዘይኮነ ኣብ ፍርዲ ኣምላኽ ንኣቱ ኢና ከይተረዳእና ማለት እዩ። እዚ ከዓ እቶም ዓበይቲ ናይ ኣምላኽ ሰባት ፈፂሞሞ ንዓና ምምሃር ክኾነና ከዓ ተፃሒፉ ማለት እዩ። ኣብ ወንጌል ሉቃስ ምዕራፍ 7 ቁፅሪ 39 እቲ ሓጥእ ሰበይቲ ናብቲ ፈሪሳዊ ስምዖን ዝበሃል ገዛ መፅያ ንስኻ ሓጢእኻ ኣነ ሓጢኦ እሞ እስኻ መሓሪ ኢኻ መሓረኒ ሓዳጊ ኢኻ እሞ ሕደገለይ ፈዋሲ ኢኻ እሞ ፈውሰኒ ኢላ ኣብ እግሩ ምስ ተደፍአት ኣብ ገጽ ጎይታ ናይ ምሕረት ምልክት ይርኢ ስለ ዝነበረ እቲ ፈሪሳዊ እንታይ ኢሉ እዚ ነቢ ኣይኮነን ሕጂ ኣምላኽ ኣይኮነን ናይ ነቢ መዓርግ እውን ከልይዎ ማለት ሕጂ በቲ ናብቱ ኣሰራርሓ ነቢ እንተ ዝኸውን እቲ ኣብ ገዛዊ ናብ ከተማ ትገብሮ ነውሪ ምፈለጠ ነይሩ እሱ እንተ ዝፈልጥ ከዓ ክትንክፎ ኣይምፈቀደላኒ ንኣምላኽ ብናትካ ተሓሳስባ ብናዳት ኣደረጃ ክትሪኦ ከለኻ ብጣዕሚ ከቢድ እዩ ማለት እግዚኣብሔር ዘስተውዕሎ እምሮ እዩ። ስለዚ ዓብ ነገር ኣብ ዕለታዊ መናብሮና ከዓ መዓልታዊ ዘጋጥመና ኣብ ስራሕ ይኹን ኣብ ገዛ ይኹን ኣብ ቤተ ክርስቲያን ይኹን ነቲ ሓቂ ነቲ ምንጭ ክትረኽቦ ግዜ ምግባር ዓቕሊ ምግባር ሃሰስ ምባል እዩ ማለት እዩ። ካልኣይቲ ንሪኣ ወንጌል ዮሃንስ ምዕራፍ 4 ቁፅሪ 33 ክብሪ ንዝኽሪ ስሙ ይኹን ጎይታ ኢየሱስ ክርስቶስ ንደቀ መዛሙርቱ ምሳሕ ከምፅሉ ንዕዳጋ ልኢኽዎም ማለት ምሳሕ ዓዲጎም መምህርና ጠሚኡ ዘሎ ኢሎም ምሳሕ ቀሪቦም ብላዕ ምስ በልዎ ስኻትኩም ዘይትፈልጥዎ ብልዕለኒ ኢሉ ሕጂ ብድሕርየና ሰብ ኣምፂኢሉ ማለት እዩ። ከምኡ ኢና ንሓስብ ዓቕሚ ናይ ሰብ ከምኡ ንዓና ንዕዳጋ ልኢኽካና ጌራ ሒዝና መፂና ምስ መፃና ከዓ በሊዐ ትብለና ኣለኻ እንታይ ኢኻ በሊዕኻ
إلهم من دزحتوا كبر نزخر سميخون نابت مستير معبيهم نير نسخاتكم زي تفلتوا على النمس بلغن أو سبا مسئلو مالت أو زا سامراويت كأكم سأخذ زا سامراويت همس أهل تخونه كمزع عينت يخون يمثل النزبلو كاب كمزع عينت منفس بزو حاتيات زي مسل جن نابت منش حاتيات زخونه كابزي خلب منا زدليل أب وانجيل ماركوس معرف شو منطق وزري 15 شديشن ويتا إس كريستوس بزر الدوم نجر غيرو كما يبحق فريساويان تتنقعوا إلو مالت هجي ويتا غني عبيهم نيرو بتقداميتي بالعيسي فقط تزلا أخني بنجرا مقبي كون بلي عيلو بعلونا بتحق مرحوم نيرو زخونا سابقن كم غيرهم زيك مرحق إلي مالت هجي بتاماركو الشمونت 15 شديشن كما يبحق فريساويان تتنقعوا مسبلهم زي لو ما أنت انجرا زي تمالا ناس انجرا زي تمالا أخو ميلو وقصنا وكيب زعبا بما يبيحق الزهر بزلو قويتا تقريمو بزعبا انجراس كما يلو مخزدار بي انجرا انت زي تمالا أخمسي بحموش تحبسش حموش شحز بكم القبري خمسي كما يلكم زعبا زربات الزهر بزعبا مرسع عنجرات الزهر وقت رسع وين باراكم المقبي أرستيقون نسوا يكون كاقبزنا فريساويان كما يبيحق صديقاويان كاب تخفأتهم يفتح الله وزدليكم زلهو إلو يردهم مالت هذه حجتن ثلاثة زبلنين يمثلني يخون إلومو كيف رحنا عبيقون إيشو منفساوون سقاوي كم زخوين خبلنا كله على كادي جبتي بزعبا مصحف قدوس بزعبا حق بيت خرسيان قزارب كله أبينا يا بغشي أبينا معرافيا كي تسكفنا مالت أبينا معرافيا أبينا يقصريا أبهاي ما نتعبوا تخينو أبينا يبقرننا أن تخينو أبينا ناي علم قدات تخينو مو كسي كنبل بتعمل صبغي مالت أب قدامي ساميل أبولي كيدان أب قدامي ساميل إخزابير نساميل تايلو اندا داويد اندا بيتلهم كيدكا كابدك داويد كب علي أب كل جزيب تنتفتات إجامنان إجا أملاخن فليتنا كن نقعد سناي نجر كابندا داويد كابندا أسيي داويد زبهال نتنشتو قبله يخيل إخزابير جن كال ملكت علو تازيت مسوسدا أبتر إسي قلعي قبرا انت فليحان السي مالت سلازي إسيون داويت يامسونا باقي كحلون إشتيا أو عشاشي لو قديفو مالت تحار إلياب مسمسة تازيتي أبرؤسو مساقمت أمو مفلح مسابيت إخزابير سي كابز حليفو مخنياتو خمس خلو مسرعيو ملكو عزي ملك عنياز سلاز نبرة زنتو أتو مسيحو لإخزابير رتن قبقات زدالو إخزابير إزي إلي إز مسكر مالت مفلح مسابيت كا إخزابير سي كاب إلياب حليفو نمني خنقس سلمتاي زي فلحت سا شعزة سنبد دمس خاب أملاخ منسيو أو ساميل إترائي قرمار إيتو لإلياب اسمع أنا منن كوي ساب إسا قلصة يريعي وإخزابير إسا لبا يريعي إترائي قرمار إيتو لإلياب ساب دقاوي يزري إخزابير قن وشتي يزري سلازني إلياب وكو بعلي فتيريو سلمنتاي بزعبا ملكعنا إلياب كتد نقلي تدلل خاص لازا أنا أيدل هون إلوك الرمو خلو نري شعنا بسي كيدو بجكازي يوم ديوم شوعات يوم فتينو مخان مسابيو بجكازي يوم قولوا اللو هاد يوم مسبولو حد عشاش مستنا باقي علو يزبلو نسو مسمسة سلازن تايح قبر نير وساميل كم تاناي كل شاب زقبرا اتا زيتي أبلعلي توم دوكي غمتا مفلح انت أبيها إذا أيكونني لطراي موسني وهابكم تأمرت لألا يفروه كيلو نحنا بزمس لنا نسرعو مالت نايمو داتا مستي قزيناون كنحلو سلازل لنا كابزوم تساعتو قدوسان شدوشة تكمتو 10 سنة ناي أبا قريما زخريو شدوشة تكمتخا ناي أبا بنتليون كابتوم تساعتو قدوسان يوم بزح قزيو نابز قبائنا نتقصينا سلازي أبا بنتليون انتا يمزبلوهم كو قعازو خلو صاب قزيو صوم سلاز نبره أما قد خيت دهمو خيت تأميو ماي كيت صومو كيت حلو لما انتسي أفكيد لكم اللهو كما بو نسحا كما بو ولادي بو خممهر بخلو أفكيد لكم اللهو بلعوي لمهم سلازي مقنان تغنينهم كلهم كبالعو خلو أبا يساقن ناي حجب باقريما مالتي أبا يساقن نتاز توهبوا تأشمو سبكي استوهل لهم أبسان تؤمئت يوما مالتي
كيد وعيلهم أب حدا قطر مس بصحو قداسي زدليهم كهناتهم بولده كهناتهم تمسلمو قداسي حقوزنا مس بالو أبا إساق كا نفسهم سلازفلتوا نخبر أملاخ أخون نبر أنا يحجز لهم مالتي سلازي تم شوعات شومنته تساعد قدسان مالتي كبرهم رمو جميرهم أبا إساق بلعو قديس أبا إساق حجي حزب أملاخ أب إيدو انجرا حيزو نيرون ناب أفو انجرا أتين ببينن يهن مالت أزينا خم كريستيان كا مستوعلتخن كون مك بزي انت أيلو هاريق باولسي كمت النفاس نيو نجو زدوف أوكي نخوني سلازي انجرا حيزوم دا وانجرا حيزوم تواهيبهم جن انجرا حيزون انجرا ناب أفو أتين ببينن أبا إساق بلعو قديس حجي أبا بنت الليوان كم عبني أملاخ سب سمعوهم سلازلهم نشمنتي سميعهم مالت مشمنت سبات كغاغا يخلو دو مشمنت مسخاكر سلازبازو حق خون خيل دو بتقال املاح بمنفس املاح مسريحهم مالت سلازنا كلهم مسمعوا مسيساق وديك نزاربينامو كلهم ابدغصنحو مسبلوم اباي ساقا ابوي سبترايزي كونه سابزغزا زلا قحت ونيصا مسبلو دستو خسكستو بتامرات املاح قلطمطم دابلوسي مالت سلازن تايملم ابا بنتليون غريما غرم كني سلازي ابا يساق زنبر حجي ابا غريما عند ابا غريما زبحال كابتوم تسعات قدسان حدا يومي سلازي ات مفراد مامنتاي زملكوستا يمسلني يخون إلومو زبحال ولا ناي عالم غازيتنياتات دك عالم نعلمهم يتاببو اندي زبل اتي زبلو زلو حسد مخانو انت دا ثليتهم مخا كم حلالفو انت دا دليوم بحق خي حتوت انتي منጭታት كم زحبرو انت خوينو حجي سمعوا مجمريا خرغاغص زغبوم كحلفو دليوم አለው منጭ ዘይብሉ حبري تحليف كا كيبحالو انت አይብሉ እቶም منጭታት كم زحبرو انت خوينو ተም منጭታት حقوم انت خوينون كم ይብሉ ማለት ስለ ቃላቱ እግዚአብሔር ተመስገነ ይሁን ታ ኣብ ሓውካ ምፍራድ كم ዘይግባእ ዝብል ቃል اتكن قبرو زقبأنا حقي مستساريون كال مسرح اللوغن نابت حق خيبصحنا نفردونا املاخ زفردو نخالوت زفردو كاب كم زعينت جيغا نغاغب علتاو من نوابرنا عابي تمهرتي مو سلقالاتو زابير استمسغنا يخون سلازنبرنا غزيون زابير استمسغنا يخون بمحرت واجميرو نمفصام زبقعنا እግዚአብሔር املاخنا ناي بحر مسغانا يبصحيو ምናልባት ከይትሻገሉ አቦና አቤ መልአከ ሰላም አቤ ቀሽ ወልደ ትንሳኤ ነገልግሎት ቤተክርስቲያን ናይ ቅዱስ ሚካኤል ስለዝኸዱ የመ ኣብዝ ጉባኤና ዘይተሳተፉ ካለ ዝመጽ ዓርቢ ናይ ታንክስ ጊቪንግ ናይ ምስጋና መዓልቲ ስለዝኾነ ብዙሕ ግዜ ነተሰብ ምስድሩ ከሕልፎ ኣይነበረናን እሞ ኣይክህልወናን እዩ ከማኢልኩም ኣመሓላልፉ ኢሎም ኣለው ቦና ስለዚህ ብሩኽ ምሸት ይግበረልና ንዝመጽ በዚ ናይ መጽሐፍ ቅዱስ መጽናዕቲ ናይ ሎሚ ክልተ ቀነና ክንረኸብ ንሕና እንተለና ኣምላኽ ከዓ እንተፈቀዶ ስለ ቃላቱ እግዚአብሔር ተመስገነ ይሁን በስመ አብ ወልድ ወመንፈስ ቅዱስ አሐድ አምላክ ሰማይን ምድርን ባህርን አባቶም ዝነብሩ ዝራእይን ዘይራእይን ዝፈጠርካ ሕያውን ዘለዓለማውን እግዚአብሔር አምላኽና ንመስግነካ ኣለና ነዚ ግዜ ዝንዓና ኸውን ስለ ዝሃብካና ንመስግነካ ጸጋኻ ረድኤትካ ሓልዋኻ መጋቢነትካ ፍቅርኻ ስለ ዘይተፈልየና ንመስግነካ ቅዱስ እግዚአብሔር አምላኽና ዘይግባአልና ክንስና ምሕረትካ በዚሕልና ፍቃድካ ኮይንልና ኣብ ዝርያ መቅደስካ ደው ክንብል ኣብ ዛዕውደ ምሕረት ደው ክንብል በቃልካ ክንዛረብ ስለ ዝረዳእኻና እውን ንመስግነካ ቅዱስን ዘለዓለማውን እግዚአብሔር አምላኽና ከምዚ ዝመሰለ መንፈሳዊ ማዕዲ ናይ ነፍሲ መግቢ ናይ ዘለዓለማዊ ነፍሲ መግቢ ዝኾነ ቃልካ ክንምገብ ስለ ዝረዳእኻና እውን ንመስግነካ ከምዚ ናህና ከሰምዑን ከስምዑን زي كالو بسلامهم بمسارحهم بزخنا مجد خرخبون زي كالو أملاك كل إخامو نخلو ختبهم نعنا خات زجبر كالنا نجر سجانا خنا للي بتذهب كنا سجا عقوبات كنكون سجانا خن عقب سجانا خنا محلالف كترد أنان كدق فنان محسنا كالنا برختنا يقدس ميكائيل برخت كلهم قدسان كخفلنا قدوس እግዚአብሔር አምላኽና በዚህ ዕለት እዚ ቅድስት ቤተ ክርስቲያንና ዝኽሪ ቅዱስ ሚካኤል ኢላ ትዝክሮ ካብቲ ብዙሕ ተልእኾታቱ መልአከ ምሕረት ቅዱስ ሚካኤል ሊእኽካ ንደቂ እስራኤል ካብ ባርነት ክወፁ ባሕሪ
ክሰግሩ ከም ዝረዳእኻዮም ሕጂ እውን ንዓና ካብ ባርነት ሓጢኣት ካብ ባሕሪ ሓጢኣት ከተናግፈና ብስሙ ንምሕፀና ኣሎና። ቅዱስ እግዚአብሔር ኣምላኽና ጸሎት ቅዱስ ሚካኤል ኣማልዶ ቅዱስ ሚካኤል ተቐቢልካ ምሕረት ክትገብረልና ንግደትና ንግደት ኢየሩሳሌም ብስጋን ብነፍስን ንረብሓሉ ንግደት ክኸውን ቅዱስ ፍቓድካ ይኹነልና። ቅዱስን ዘለዓለማውን እግዚአብሔር ኣምላኽና ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዝርከቡ ምውፃእ ሓራ ፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ኣዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ደብሶም ንኹላህና ከዓ ዘስተውዕል ኣእምሮ ሂብካ መወዳእታና ፀብቐልና። ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጌራና ሎማ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። ብሮክለይቲ ቃል ህይወት የስማዓልና ኣሜን። ኣድሚሩ ዘፈጸመና ልኡለ ባህሪ እግዚኣብሔር ኣምላኽና ክብርን ምስጋናን ንዑ ይኹኖ። ኣሜን። ናይ ድመፅእ ሰባት ይበለና። ደሓን ሕደሩ። ድሓን ሕደሩ ድሓን ሕደሩ። ቃለ ህይወት የስማዓልና ብሮክለይቲ አሜን።